إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وأشهد أن محمدًا عبده ورسوله فصلاة ربي وتسليماته عليه وعلى آله وصحبه الغر الميامين وعلى من استنى بسنته إلى يوم الدين رب اشرح لي صدري ويسر لي أمري واحلل عقدة من لساني يفقه قولي اللهم لا سهل إلا ما سهلته اللهم لا سهل إلا ما جعلته سهلا وأنت إذا شئت تجعل الحزن سهلا اللهم انفعنا بما علمتنا وعلمنا ما ينفعنا وزدنا علما والحمد لله على كل حال وبعد زخبركم أحوات زخبركم أحد السلام عليكم ورحمة الله وبركاته ናይ ሎሚ ደርስና እንሻ ላ ተዓላ ሓዲث መበል 34 ካብ ኣሓዲث ኣርበዒን ነወውያ ክኸውን እዩ እዚ ሓዲث እዚ ይብል ኣልሓዲث ኣራቢዕ ወثላثን عن ኣብي ሰዒድ الخድሪ رضي الله عنه ቃል ሰሚዕቱ رሱول الله صلى الله عليه وسلم يقول من رأى منكم منكرا فليغيره بيده فإن لم يستطع فبقلبه وذلك أضعف الإيمان إذا حديث زي أبو سعيد الخدري أحد خفتهم أصحاب النبي صلى الله عليه وسلم زم حلالفه ካብ ነቢ ስ ሰለም ዝሰምዖ ቃል ማለት እዩ ይብል እነቢ صለ ላሁ ለ ወሰለም ከም ዝኽብሉ ሰሚዐ እዮም ሙንከር ዝረአየ ካባኻትኩም ሙንከር ክበሃል ከሎ ፀይቂ ፅያፍ ኣብ ሸርዒ እስልምና ሓራም ወይ ከዓ መክሩ ኩልኩል ዝኾነ ማለት እዩ ሙንከር ዝረአየ ካባኹም ብኢዱ ይغይሮ ይለውጦ እንተ ደኣ ዘይከኣለ ከዓ ብመድሓሱ ዓገብ ይበል ጌጋ እዩ ይበል እንተ ደኣ ዘይከኣለ ድማኒ ብልቡ ነዚ ፅያፍ ነገር ነዚ ሙንከር ክፀልኦ ኣለዎ ዓገብ ከም ምዃኑ ብልቡ ክኣምነሉ ኣለዎ እዚ ከዓ እቲ ዝደኸመ በዓል ኢማን እዩ ወይ ከዓ እቲ ዝተሓመቐ ኢማን ዘለዎ ሰብ ዝሓመቐ ተግባር ዝገብሮ እዩ ኢሎም እነቢ صለ ላሁ ለ ወሰለም ጠቒሶም ማለት እዩ እዚ እቲ ሕፅር ዝበለ ትርጉም ናይዚ ሓዲስ እዚ ይኸውን እንሻ ላ ካብ ዝተረፈ ነዚ ሓዲስ እዚ ብዝያዳ ተንቲና ክንጠቕሶ ኢና ኣላ ስብሓን ወተዓላ ኣብዚ ትንተናና እዚ ሳና ክኸውን ብደገፍን ሓገዝን ክሐወሰና ዱዓ ንገብር እዚ ሓዲስ እዚ ዓብዪ ሓዲث እዩ ምኽንያቱ እቲ ሙንከር እናረእኻ ከለኻ ሙንከር እዩ ክትብል ግዴታ ከም ምዃኑ ዋጅብ ከም ምዃኑ እዚ ሓዲث እዚ ኣብርሁልና ማለት እዩ ምኽንያቱ ጉዳይ ኣምር ብልማዕሩፍ ወነሃይ ዓን ሙንከር ዝበሃል ማለት ሙንከር ርኢኻ ነዚ ሙንከር እዚ ዓገብ እዩ ክትብል ክተቕይሮ ክትልውጦ ወይ እውን ሰናይ ነገር ዘይግበር እንተ ደኣ ኮይኑ እንተ ደኣ ሰብ ገዲፎ ነዚ ሰናይ ተግባር እዚ ግበሩ ንኽትብል ግዴታ ከም ምዃኑ ዘብር ሓዲስ ስለ ዝኾነ እዚ ጉዳይ እዚ እውን ቀሊል ነገር ኣይኮነን ኣድላይ እዩ ምኽንያቱ እንተ ደኣ ግብረ እከይ በዚሑ እቶም ገበነኛታት እቶም ሙጅርሚን
እቶም መጠፋፋእቲ እንተ ደኣ በዚሖም ንሶም እንተ ደኣ ዓብሊሎም ኩሉ ግዜ እቲ መቕፃዕቲ ናብ ኩሉ ስለ ዝወርድ ናፍቲ ጥዑይን ናፍቲ ዘይጥዑይን ኩላህና ተሓጋጊዝና ነዚ እከይ ነዚ ሕማቕ ነዚ ፀይፊ ክነጥፍኦን ክነርሕቆን ክነቃልሎን ይግባእ ማለት እዩ። ኣን ላ ስብሓን ወተዓላ የቁል ፈሊያሕዘር ለذና ይኻልፉና ዓን ኣምርሂ ኣን ትصበهም ፍትና ኣው ይصበهም ዓዛቡ ኣሊም። ኩሉ ግዜ እቶም ገበርቲ እከይ ካብቲ ትእዛዛት ኣላ ስብሓን ወተዓላ ካብ ትእዛዛት ነቢና ሙሓመድ ስ ሰለም ዝወፁ እዞም ሰባት እዚኦም ኣላ ስብሓን ወተዓላ ፊትና ፈተና ከውርደሎም ከም ምዃኑ ወይ እውን ስቓይ ዓዛብ ማለት መቕፃዕቲ ስቓይ ከውርደሎም ከም ምዃኑ ኣላ ስብሓን ወተዓላ ጠቒሱ እዩ። ስለዚ እዚ ስለ ዝኾነ ነዚ መቕፃዕቲ እዚ ንኸይወርደና ኩላህና ኣብ መገዲ ክንፀንሕ ኣለና። ነቶም ዝጋገዩ ዘለዉ ድማኒ ትጋገዩ ኣለኹም ክንብሎም ግዴታ ይኸውን። እዚ ሓዲስ እዚ ኣብ ሰዒድ ልኹድሪ ክጠቕሶ እንከሎ ምኽኒት ነይርዎ ይብሉ። ሓደ ግዜ መርዋን ሓላፊ ናይ መዲና እንከሎ ኣብ ሰላት ልዒድ ሰላት ልዒድ ክስገድ ተባሂሉ ኩሉ ተኣኪቡ እንከሎ እዚ መርዋን እብን ልሓከም ሓላፊ ናይ መዲና ዝነበረ ኣብቲ ግዜ እቲ ተሲኡ ኹጥባ ንኽገብር ቅድሚ ሰላት ናብ መንበር ደይቡ ሓደ ካብቶም ኮፍ ኢሎም ዝነበሩ ኣሰላቱ ቀብለ ኹጥባ ኢልዎ ማለት እዩ። ሰላት ቅድሚ ኹጥባ እያ፣ ናበይ ገጽካ ልኣልካን ኹጥባ ገጽካ ትውጃህ ኢሉ ተዛሪብዎ። እንታይ ኢሉ መሊሱሉ ፈቃል ቀድ ቱሪከ ማ ሁናሊክ፣ እዚ ነገር እዚ ቀደም ተሪፉ እዩ ኢሉ መሊሱሉ ማለት እዩ። ኣብ ሰዒድ ልኹድሪ ነዚ ነገር እዚ ምስ ረኣየ እንታይ ይብል፣ ኣማ ሃذ ፈቀድ ቀضى ማ ዓለይ፣ እዚ ሰብኣይ እዚ ዝተዛረበ ተሓቂ እንታይ ከም ምዃና ዝጠቐሰ እታ ትጉብኦ ገይሩ እዩ። ምኽንያቱ ኣነ ካብ ረሱል ስ ሰለም ከምዚ ክብሉ ሰሚዐ፣ መን ረአ ምንኩም ሙንከራ ፈልዩغይርሁ ብየድሂ ፈኢን ለም የስተጥዕ ፈብሊሳንሂ ፈኢን ለም የስተጥዕ ፈብቀልቢሂ ወذሊከ ኣضዓፉ ልኢማን። ስለዚ እዚ ተዛረበ ሰብኣይ እታ ጉብኡ ገይሩ እዩ፣ ጉብኡ ፈፂሙ ኢሉ ኣብ ሰዒድ ልኹድሪ ተዛሪቡ ማለት እዩ። ኣብ ካልእ ናይ ርዋያ እውን ኣብ ካልእ ኣብ ቡኻሪ ንኣብነት ዝመፀት እውን ወይ ነዚኣ ትመሳሰል ኣላ ማለት እዩ። እታ ጉዳይ ኣብ መንጎ ኣብ ሰዒድ ልኹድሪን ኣብ መንጎ መርዋን ከም ተረኸበ ገይሮም ዝጠቐስዋ ኣለዉ ማለት እዩ። ምኽንያቱ ኣብ ሰዒድ ይብል ሓደ ግዜ ኣብ ዒድ ፈጥሪ ድዩ ኣብ ዒድ ኣድሓ ኣብ ዒድ ዓረፋ ማለት ኣብ ግዜ መርዋን እብን ልሓከም ኣሚር ናይ መዲና እንከሎ ሓላፊ ናይ መዲና እንከሎ ዒድ ኮይኑ ኣብቲ ዒድ ዝስገደሉ ቦታ መፃና ድማኒ ኣብኡ ምስ ቀረብና ወይ ከዓ ኣብኡ ምስ መፃና ኣብኡ ንፅበ ነርና ማለት እዩ ንሰላት ኢሉ መርዋን መፂኡ ናብታ መንበር ተሰራሓትሉ ናብኣ ደይቡ ኽጥባ ንኸገብር ክኸይድ ምስ ረኣኽዎ ብክዳኑ ሰሒበዮ ይብል። ምስተሓብኮ ንሱ ድማ ነፂጉኒ ከይዱ ደይቡ ኽጥባ ኸጢቡ ኢሉ ማለት እዩ። ብኽጥባ ጀሚርዋ ማለት እዩ። ኣብ ክንዲ ብሰላት ጀምራ ፈዳሕራይ እዛረቦ ማለት እዩ ኣብ ሰዒድ ኣብ ሰዒድ ይብሎ እንታይ ደኣ እቲ ሱና ናይ ነቢ ሙሓመድ ص ሰለም ዝነበረ ቀይርኩም ኢሉ ይዛረቦ ማለት እዩ። ፈትምልስ ኢሉ ኣባ ሰዒድ ስኻ ኣብ ሰዒድ ዲኻ እወት ትፈልጦ ነበርካ ቀደም ሕጂ የለን ከምቲ ቀደም የለን ኢሎም መሊሱሉ ማለት እዩ። ኣብ ሰዒድ እንታይ ኢሉ መሊሱሉ፣ እቲ ኣነ ትፈልጦ ዝነበርኩ ቀደም እሱ ይበልፅ ካብቲ ሕጂ ዝግበር ዘሎ ማ ኣዕለሙ ወላሂ ኸይሩን ምማ ላ ኣዕለም፣ ካብቲ ዘይፈልጦ
እቲ ዝፈልጦ ናይ ቀደም ይበልፅ። ምክንያቱ ኣነ ካብ ነቢ صለ ላه ሰለም ዝፀንሐ ስለ ዝኾነ ኢሉ ይምልስ ማለት እዩ። فእንታይ ኢሉ መሊሱሉ መርዋን እن الናس ለም يكونوا يجلسون لنا بعد الصلاة فجعلتها قبل الصلاة ኣነ ነዛ خጥባ እዚኣ ብዒድ ቅድሚ ሰላት ዝገበርክዋ ምኽኒት ኣለኒ። ንሱ ከዓ ሰባት ነታ خጥባ ንክሰምዑ ኮፍ ስለ ዘይብሉ ሰላቶም ሰጊዶም ስለ ዝኾዱ፣ ስለዚ ምእንቲሳ ሰላት ንክሰግዱ ኢሎም ስለ ዝፅበዩ ኣነ ቅድሚ ሰላት ገረያ ነዛ خጥባ ኢሉ ተዛሪቡ ማለት እዩ። فإذ እታ ጉዳይ ወይ ምስ ኣብ ሰዒድ ኩድሪ ተረኺባ ትኸውን ወይ ከዓ ኣብ ሰዒድ ኩድሪ እንከሎ እቲ ጉዳይ ተረኺቡ ትኸውን ወይ ከዓ ይብሉ ተን ጉዳይ ክልተ ኣብ ክልተ ሰዓያን ተረኺበን ኢሎም እቶም ዑለማ ናይ ሓዲث ይጠቕሱ ማለት እዩ። ኣብዚ ሓዲث እዚ ክንርኢ ከለና እነቢ صለى الله عለه وሰለም መን ረአ ምንኩም ሙንከራ ፈልዩغይርሁ ብየድ ኢሎም ትእዛዝ ከመሓላልፉ ስለ ዝሰማዕና፣ ስለዚ ይብሉ ዑለማ እንካር ልሙንከር ብኢድካን ብመልሓስካን ክኸውን እንከሎ ክልተ ኩነታት ኣለዎ ይብሉ። ሓደ ፈርድ ኪፋያ ይኸውን ይብሉ። ፈርድ ኪፋያ ክበሃል ከሎ ድማ እንታይ ማለት እዩ? እኹላት ሰባት ነዚ ነገር እዚ እንተ ደኣ ቆይሞምሉ እንተ ደኣ ነዚ ነገር እዚ ኣተግቢሮሞ እኹል ይኸውን ማለት እዩ። ኩልኻ ኩሉ ስላማይ ኣይሕተተሉን እዩ። እንታይ ደኣ እዞም ሰባት እዚኦም እኹላት ሰባት ኮይኖም ነዚ ጉዳይ እዚ እንተ ደኣ ቆይሞምሉ እንተ ደኣ ተግቢሮሞ በቲ ሶም ዝገብርዎ ዘለዉ እቲ ዋጅብ እቲ ግዴታ ካብ ኩላህና ይተርፍ። ግን እንተ ደኣ እኹላት ሰባት ነዚ ነገር እዚ ዘይገበርዎ ግን እንታይ ይኸውን ማለት እዩ? እቲ ዘንቢ እቲ ሕቶ እቲ ሓላፍነት ናብ ኩላህና ይሓልፍ ማለት እዩ። ጠብዓ ነዚ ነገር እዚ ዝበሉ ካብ ምንታይ ተበጊሶም እዮም? ካብ قال الله سبحانه وتعالى ولتكن منكم أمة يدعون إلى الخير ويأمرون بالمعروف وينهون عن المنكر وأولئك هم المفلحون. فالله سبحانه وتعالى ولتكن منكم أمة كبل كل لبزي كمتي أب تفسير ابن كثير زلوخم أون أب أحكام القرآن لابن العربي انت دارئنا ابن كثير يبل المقصود من هذه الآية أن تكون فرقة من الأمة متصدية لهذا الشأن ملت حنت جاندا ويكا حنت فليتي جاندا ويكا حنت فليتي نبلو أكبات سب كوينوم ويكا بمنقستي تمزيزون كوينو ويكا بتهبرة سب تمزيزون كوينوم نزل قرزي زقومو كهلو اللوم ولتكن منكم أمة قبلنا خلو أي أن تكون فرقة من الأمة ገለ ካብታ እመት ሙሓመድ ካብታ እመት እስላም ነዚ ነገር እዚ ተገዲሳ ተቑሞ ክትህሉ ከም ዘለዋ። ፈኢዘን እዚ ሓዲስ እዚ እውን ይብል እብኒ ዓረቢ ነዛ ኣያ እዚኣ ክፍስር እንከሎ ፊ ሃذ ኣያ ወለቲ ባዕድሃ ያዕኒ ኩንቱም ኸይረ እመት እኽርጀት ልናስ ይብል ደሊሉ ዓላ አና ልአምር ብልማዕሩፍ ወነህይ ዓን ልሙንከር ፈርድ ኪፋያ ومن الأمر بالمعروف والنهي عن المنكر نصرة الدين بإقامة الحجة على المخالفين. إذن إذا آية زي ولتكن منكم أمة يدعون إلى الخير قمون قال آية لكنتم خير أمة أخرجت للناس تأمرون بالمعروف وتنهون عن المنكر زي الآياتات زين تأمر بالمعروف ونهي عن المنكر فرض كفاية خمخانة مالت أخلات سبات ترعى نزي نقر نزي قداي زي أقيمهم نتي ነገርቲ ከም ግቡእ እንተ ደኣ ሓላፍነቱ ተሰኪሞም እዞም ሰባት እዚኦም ኣብ ክንዲ እቲ ሙሉእ ህዝቢ እኹላት ይኾኑ ማለት እዩ። ኣላ ስብሓን ወተዓላ እውን ነቶም ተረፋ ይሓቶምን እዩ፣ ምክንያቱ ነዚ ጉዳይ እዚ ዘተግብርዎ ስለ ዘለዉ ማለት እዩ። ፈኢዘ ካብቲ ኣምሪ ብማዕሩፍ ወነሃ ዓን ሙንከር ነቲ ዲንካ ክትድግፍ ክትዐውት ነቶም ኣንፃር ዲን ዝዛረቡን ዝቃለሱን ዘለዉ ድማ ብቓል ኮይኑ ብፅሑፍ ኮይኑ ብብዓይነቱ ጠቃሚ ዝኾነ ምንቅስቃሳት ብኽትዕ ኮይኑ ብካልእ ዓይነት ነቲ እስልምና ክትካትዓሉ ክትረትዓሉ እንከለኻ እዚ ንገዛእ ርእሱ ኣምር ብማዕሩፍ ወናሃይ ዓን ልሙንከር ካብኡዩ ዝቁፀር ይብል ማለት እዩ። ስለዚ ካብዚ ተበጊሶም ይብሉ እቲ ሓላፈይ ናይ እስልምና ዘሎ ኢማም ልሙስሊሚን ዝበሃል ማለት ሓላፈ ሃገር ኮይኑ ሓላፈ ናይቶም ሙእምኒን ናይቶም ኣስላም ኮይኑ ዘሎ ግዴታ ካፍቲ ህዝቢ ኣስላም ሰብ ክእለት ዘለዎ መሪፁ ነዚ ነገር እዚ ክፍፅሙ ዝኽእሉ ብዕልምን ብኽእለትን እኹላት ዝኾኑ
መሪፁ ፍሉያት ሰባት ነዚ ነገር ዘተግብሩ ክመዝዝ ኣለዎ ይብሉ። ምክንያቱ እቲ ሙንከር ንገዛ ርእሱ ሓደ ዓይነት ኣይኮነን ኣሎ። ሙንከር ጌጋ ገበን ዝበሃል ኩሉ ሰብ ዝፈልጦ ኩሉ ሰብ ክሳተፈሉ ዝኽእል ኣሎ። ድማኒ ሙንከራት ብጀካ ቶም ምሁራት ቶም ፈላጣት ጥራይ ዝፈልጥዎ ካልእ ዘይፈልጦ እሶም ጥራይ ዝፈልጥዎ፣ ከምኡ ውን ገለ ነገራት ኣሎ መልሲ ዝደሊ እንተ ደኣ ኮይኑ ምርዳእ ዝደሊ እንተ ደኣ ኮይኑ ክምልሱ ዝኽእሉ ክረድኡ ዝኽእሉ ክትንትኑ ዝኽእሉ ሰባት መሪፁ ነቲ ዝበሃል ዘሎ ቃላዊ ገበናት ኮይኑ ወይ ከዓ ዝትግበር ዘሎ ገበናት ንሰብ ከረድኡ ዝኽእሉ ምሁራን ክኢላታት መሪፁ ክመዝዝ ከም ዘለዎ እዚ ሓደ ካፍቲ ግዴታት ኹም ምዃኑ የብርሁ ማለት እዩ። እዚ ሓዲስ እዚ ሎማዓቲ ዝቐረእናዮ ድማ ዘንበብናዮ ብዝያዳ እቲ ኣምር ብልማዕሩፍ ወናሃይ ዓን ሙንከር ፈርድ ዐይን ከም ምዃኑ እውን ዘርእየና ማለት እዩ። ማለት በቲ ሓደ ሸነኽ ጠቐስናዮ ሕጂ ፈርድ ክፋየልና ነርና ማለት እዩ። ግን እዚ ጉዳይ እዚ እውን ኣብ ፈርድ ዐይን ማለት ኩሉ እስላማይ ኣብ ቅድሚኡ ሙንከር ዝርኢ ወይ ከዓ ሰናይ ተግባር ዘይግበረሉ ሰዓታት ወይ ከዓ እዋናት እንተ ደኣ ኣሎ ኮይኑ ነዚ ሰናይ እዚ እውን ክትግበር ከም ዘለዎ ዘዘኻኽር ንኽህሉ እዚ ሓዲስ እዚ ይረዳእና ኣሎ። መን ረአ ሚንኩም ሙንከረን ፈሊغይርሁ ብየድሂ ፈኢን ለም የስተጢዕ ፈብሊሳኒ፣ ብመልሓሱ ኮይኑ ብልቡ ኮይኑ ፈርድ ዐይን ዝኾነሉ ሰዓታት ኣሎ። ፈርድ ዐይን ዝኾነሉ ሰዓታት ኣሎ። መዓሽ እዚ እንተ ደኣ ሓደ ሰብ ነዚ ሙንከር እዚ ብጀክኡ ካልእ ሰብ ክቕይሮ ዘይክእል እንተ ደኣ ኮይኑ ብጀክኡ ካልእ ሰብ ክቕይሮ ዘይክእል እንተ ደኣ ኮይኑ ወይ ከዓ ብጀክኡ ዝርዮ እንተ ደኣ ዘየሎ ኮይኑ፣ ንኣብነት ንበሎ ሕጂ ሓደ ዓይነት ሙንከር ክግበር እንከሎ እዚ ሙንከር እዚ ትሪዮ ኣለኻ እሞ ብጀካኻ ነዚ ሙንከር እዚ ዝርዮ ሰብ የለን ኣብዚ ሰዓት እዚ ስኻ ሕጂ ንዓኻ እንታይ ይኸውን ማለት እዩ ነዚ ሙንከር እዚ ሙንከር እዩ ጌጋ እዩ ገበን እዩ ንኽትብሎም ነቶም ኣብ ቅድሚኻ ዘለዉ ነዞም ጌጋ ሙንከር ዝፍፅሙ ዘለዉ ንዓኻ ፍርድ ዐይን ኾነካ ማለት እዩ። ግዴታ ዋጅብ እዩ ንዓኻ። ስለዚ ካልኦት ብጀካኻ ስለ ዘየለዉ ከምኡ ውን ማለት መልሓስካ ክትዛርብ ማለት እዩ። ከምኡ ውን እንተ ደኣ ኣብ ውሽጢ ገዛኻ እንተ ደኣ ኮይኑ በዓልቲ ቤትካ ንስኽ እውን በዓል ቤትኪ ኣንቲ ጓል ንሰይቲ ውላድካ ወድኻ ትሕቲኻ ትሰርሑ ወይ ከዓ ሓላፍነት ዘለካ እንተ ደኣ ኮይኑ እዚ ኩሉ እስኻ ሕጂ ንዓኻ እዚ እንታይ ይኸውን ማለት እዩ ንስኻ ነቲ ሙንከር ሙንከር ይኽኢልካ ክትዛረብ ነቲ ሙንከር ክትዕሪ ዋጅብ ኾነካ ማለት እዩ። ምክንያቱ እስኻ ኻ ብዝያዳ ነቲ ናይ ስድራ ቤትካ ሓላፍነት ትስከም ኣብ ቅድሜኻ ዝግበር ዘሎ ብጀካ ውን ኻ ውን ዝርኦ የለን ንስኻን ደቅኻን ወይ ውላድካ ኮይኑ ወይ ከዓ ሰበይትካ ኮይኑ ክትገብር ከላ ንስኻ ኻቲ ዝቐረበ ሰብ ዘለኻ። ስለዚ ካፍቲ ሙንከር ዓገብ ኢልካ ደው ከተብሎም ክትክልክሎም ዋጅብካ ይኸውን። ጠብዓ ከምቲ ዝጠቐስናይ ቅድሚ ሕጂ እውን ደቂ ሰብ ነቲ ሙንከር ክርኡ ከለዉ ሙንከር ክብሉ ከለዉ ሓላፍነት ናቶም ተፈላለዩ ይኸውን ማለት እዩ። ምክንያቱ እንታይ እዩ ዝፈላለዮ ናቱ ክእለት ይውስኖ ማለት እዩ። ናቱ ክእለት እውን ከምቲ ዝበልናዮ ምናልባሽ ናይ ፍልጠት ጉደት ይህልዎ ኸውን ናይ ፍልጠት ናይ ዕልሚ ጉደት ይህልዎ ኸውን ላኪን ኣሎ ኣስላማይ ተራ ኣስላማይ እንተዳርኢና ዝፈልጦ ነገራት ኣሎ ማለት እዩ። ካብኡ ዘይሕባእ ነገር ማለት ኣሎ ሓራም ዝኾነ ኩላህና ዝኾነ ይኹን ኣስላማይ ተራ ኣስላማይ ዝፈልጦ ማለት እዩ። ዝሙውና መስተ ምስታይ፣ ምስራቅ፣ ሓሶት ምዝራብ እዚ ኩሉ ሓራም ከም ምዃኑ ኩሉ እስላማይ ይፈልጦ ማለት እዩ። ስለዚ ኣብዚ ነገር እዚ ትሳተፍ ዝኾነ ይኹን ኣስላማይ ተራ ኣስላማይ ክሳተፍ ይኽእል ማለት እዩ። ሓራም ከም ምዃኑ ክገልፅ ይኽእል ማለት እዩ። ብመልሓሱ ኮይኑ ብተግባሩ ኮይኑ ክዛረብ ይኽእል ማለት እዩ። ንቤተሰቡ ንስድርኡ ነዚ ነገራት እዚ ከፍልጦም ይኽእል ማለት እዩ። ምክንያቱ ንሱ ዝፈልጠሎ ኣብ ዕልሚ ዝሰምዖ ኣብ ኹጥባ ዝሰምዖ ኩላህና ኣስላም እቲ ግዴታት ዝኾነ መብዝሕቱ ፈፍር እዩ። ንኣብነት ዝኾነ ይኹን ኣስላማ ይፈልጦ እዩ። ግን ኣሎ ገለ ነገራት ድማኒ ብጀካቶም ዑለማ ዘይፈልጥዎ እስኻ እንተ ደኣ ዘይተምሃርካ ናይ ሸርዒ ናይ ዲን ልእስላም ብዙሕ ዕልሚ እንተ ደኣ ዘይተዓለፍካ ዘይትፈልጦ ነገራት ክህሉ ይኽእል እዩ። ስለዚ እቶም ዑለማ ድማኒ
ናቶም ግደ ኣለዎም ማለት እዩ ተፈለየ ግዴ ምክንያቱ ከምቲ እነቢ صለ ላሁ ዓለይሂ ወሰለም ዝጠቐሶ ዑለማ ወረሰቱ ኣንብያ العلماء ورثة الأنبياء فإن الأنبياء لم يورثوا دينارا ولا درهم أنبياء زقدفو ترفي زورس انت دعا علو خينو جنزب وركنا يكونوا قريفهم انت دعا علميهم قريفهم إذا علمي زخ من يورسوا دقوم دقا دقوم يكونون انت دعا تهم مهران تهم علمي إذا قسموا اسميهم ورسموا سلذي ورثة أنبياء سلذخون إذا علمي زورسهم ተግባር ናይ ኣንብያ ድማ ወሪሶም ማለት እዩ። ኣንብያ እንታይ ነይሩ ትቐንዲ ስርሖም ትቐንዲ ስርሖም ዳዕዋ ንሰብ ናብ ኸይር ይፅውዑ ካብ እከይ ድማኒ የላቕቑ ነይሮም። ስለዚ እከይ ክርኢ ክትርኢ ከለኻ ኣንተ ዓልም ኣንተ ኣላ ስብሓን ወተዓላ ዕልምን ፍልጠትን ዝሃበካ ሰብ ኣብ ጌጋ ክወድእ ከሎ ያ ትጋገይ ኣለኹም ኣይፋልኩምን ኢልካ ትመልሶም እንተ ደኣ ካብ ኸይር ገለ እውን የጉድሉ ኣለዉ ኮይኖም ነዚ ኸይር እዚ ነዚ ሰናይ እዚ ነዚ ረቢ ዝፈትዎ ነገራት ክቕፅሉ ከም ዘለዎም ክገብርዎ ከም ዘለዎም ክርስዕዎ ከም ዘይብሎም ተዘኻኽሮም ማለት እዩ። እዞም ዑለማ እዞም ምሁራት እንተ ደኣ ነዚ ነገር እዚ ዘይተገደሱሉ ግን እንተ ደኣ ኣፍኪሶም ሒዞሞ ግን ታ ኡማ ንገዛእ ርእሳ ጉደት ክርከባ ማለት እዩ። ጥራይ ንሶም ኣይኮኑን እንታይ ደኣ እቲ ኣስር ናቶም ኣበይ ክረአዩ ኣብ ሙሉእ ኣብ ሓፋሽ ህዝቢ ኣስላም ክረአዩ ልክዕ ከምቲ ኣብ ዝባን ደቂ እስራኤል ዝወደቐ መርገምን ፋሕ ብትንን ክወድቕ ይኽእል ማለት እዩ። ከምኡ ውን እቶም ሓለፍቲ ዝበሃሉ መራሕቲ ሃገር ኮይኖም ወይ ከዓ መራሕቲ ዓዲ ኮይኖም ማለት ናይ መንግስቲ ስልጣን ሒዞም ሰብ ስልጣን ማለት እዩ እሶም ውን ናቶም ሓላፍነት ኣለዎም ማለት እዩ። ፍልይ ዝበለ ካብቶም ናይ ዑለማ ናይቶም ምሁራን ተፈለየ ማለት እዩ። ምክንያቱ ንሶም እዞም ሰብ ስልጣን ክቐፅዑን ክኣስሩን ክወቕዑን ስለ ዝኽእሉ ሓይሊ ስለ ዘለዎም ንሶም እውን ኣብዚ ጉዳይ እዚ ክሳተፉ ግዴታ ይኸውን። ምክንያቱ እቶም ሰበ ስልጣን ክገብርዎ ዝኽእሉ እቲ ዓለም ክገብሮ ኣይክእልን እዩ። እቲ ተራ ኣስላማይ ክገብሮ ኣይክእልን እዩ። ምክንያቱ ኩሉ ነናቱ ሓላፍነት ኣለዎ፣ ነናቱ ከም ዝበልናዮ ክእለት ኣለዎ። እቲ መዳይ ናይቲ በይኒ እዩ፣ ናይቲ ድማ በይኒ እዩ፣ ናይቲ ድማ ተፈለየ ስለ ዝኾነ እቶም ሓለፍቲ እቶም ሰብ ስልጣን እውን ናቶም ተራ ክስከምለዎም ኣብዚ ጉዳይ እዚ። እሶም እንተ ደኣ እውን ከምቶም ዑለማ እንተ ደኣ ዘይተገደሱ እንተ ደኣ ነዚ ነገር እዚ ዘይተግበሩ ድማኒ ብዝያዳ እቲ ፍሕንፍሽፍሽ እቲ ድኽመት እና በርትዐ ክኸይድ እዩ። እቲ ሙንከር እና በዝሐ እናተነዝሐ ክኸይድ እዩ። እቶም ኣህለል ባጥል ዝበሃሉ እቶም መንገዲ ረቢ ዘይሓዙ ድማኒ ዕድል ረኺቦም ከም ድላዮም ከንዳዕድዑ ስለ ዝኾኑ እቲ መገዲ ሓቂ ከም መገዲ ጥፍኣት ኮይኑ ኣብ ዓይኒ ሰብ ክረአዩ፣ እቲ መገዲ ጥፍኣትን እቲ መገዲ ፈሳድን ድማኒ ኣብ ዓይኒ ሰብ ከም ቅኑዕ መገዲ ክረአ ስለ ዝኽእል እዚ ከይተረኽበ ከሎ እቲ ሓቂ ኮንቱ ከይተለወጠ እቲ ኮንቱ ከዓ ሓቂ ከይተለወጠ ከሎ ግዴታ እዞም ሰበ ስልጣን እውን ክቃለሱ ኣለዎም። ናቶም ተራ ድማኒ ዓብዪ ተራ እዩ ኣብዚ ጉዳይ እዚ። ስለዚ ኣላ ስብሓን ወተዓላ ንዕኦም እቲ ሓላፍነት ዓብ ስለ ዝኾነ ትሕቶ ፅባሕ ንግሆ እውን ኣላ ስብሓን ወተዓላ ንዕኦም ኣትሪሩ ክሓቶም እዩ። ምክንያቱ እቲ ኣብ ኢዶም ዘሎ ሓይልን ስልጣንን ከመይ ገይሮም ተጠቂሞምሉ ነቲ እስልምና ኸ እንታይ ኣወፍዮምሉ ኣላ ስብሓን ወተዓላ ክሓቶም እዩ። ጠብዓ እዚ ሕቶ እዚ ፈርዲ ዐይን ፈርዲ ክፋያ ንብሎ ዘለና ድማ ኣበናይ እዩ ኣብቲ ናይ ብኢድካን ብመልሓስካን ክኸውን እንከሎ ማለት እዩ። ኣማ እንተ ደኣ ናይ ልቢ ኮይኑ ማለት ብልብኻ ነቲ ሙንከር ሙንከር ኢልካ ክትኣምነሉ ሙንከር ኢልካ እውን ክትፀልኦ እንተ ደኣ ኮይኑ እዚ ፈርዲ ዐይን ይኸውን ማለት እዩ። ዝኾነ ይኹን ኣስላማይ ብፍፁም ንሙንከር ክፀልኦ ኣለዎ፣ ንሙንከር እውን ክድግፎ የብሉን፣ ሙንከር ከዓ ሙንከር ከም ምዃኑ ክኣምነሉ ኣለዎ ማለት እዩ። ምክንያቱ ናይ ኢድን ናይ መልሓስን ክእለት የድልየካ፣ ሓላፍነት የድልየካ። ኣማ ናይ ልብኻ እዚ ነገር እዚ ብፍፁም ክተርፍ ኣይክእልን ማለት እዩ። ምክንያቱ ልብኻ መን ይኽልክለካ? ብልብኻ ኣይክእልን የብልበይ ዝብል እውን የለን። ምክንያቱ እቲ ናይ ልቢ ጉዳይ ኣብ ኢድካ ስለ ዝኾነ
እንተ ደኣ ልብኻ ፍፁም ነቲ ሙንከር ነቲ ሕማቕ ነቲ ፅያፍ ነገር ፅያፍ እዩ ሙንከር እዩ ረቢ ፈትዎን እዩ ዘይብል ብኡ ዘይኣምን እንተ ደኣ ኮይኑ ነቲ ሙንከር እናረኣዮ ከሎ ዘይሕምሞ እንተ ደኣ ኮይኑ ደስ ዝብሎ እንተ ደኣ ኮይኑ እዚ ልቢ እዚ ጥፉእ ልቢ ማለት እዩ። ምክንያቱ ካብ ኢማን ወላ ሓንቲ የብሉን ሓተ ነቢ ስለ ላ ሰለም ወዛሊከ ኣضዓፉ ልኢማን ኢሉ ማለት ዝደኸመት ዝሓመቐ በዓል ኢማን ብልቡ ነቲ ሕማቕ ነቲ እከይ እከዩ ይብሎ። የቁል እብን መስዑድ ሃለከ መን ለም ያዕርፍ ብቀልብህ ልማዕሩፍ ወልሙንከር ሃለከ መን ለም ያዕርፍ ብቀልብህ ልማዕሩፍ ወልሙንከር ማለት ማዕሩፍን ሙንከርን ብልቡ ዘይውስኖ ማለት ነቲ ማዕሩፍ ነቲ ኸይር ብልቡ ዘይፈትዎ ነቲ ሙንከር ነቲ እከይ ብልቡ ዘይጸልኦ እንተ ደኣ ኣሉ ኾይኑ እዚ ሰብ እዚ ጥፉእ ሰብ እዩ፣ እዚ ሰብ እዚ ጥፉእ ሰብ እዩ። ግን ናይ መልሓስን ናይ ኢድን ግን እዚ ናይ ክእለት የድልዮ ኸውን። ኣማ ብልብኻ ነቲ ዘንቢ ነቲ ገበን ነቲ ጌጋታት ንኽትጸልኦ መን ይሕዘካ፣ ንኽትረድየሉ ነቲ ኸይር ድማኒ መን ይኽልክለካ። ስለዚ ነቲ ገበናት ግዴታ ብልብኻ ጽልኣዮ፣ ነቲ ኼር ነቲ ሰናይ ድማኒ ፍተዎ፣ ክትግበር ከም ዘለዎ ድማኒ ደስ ይበልካ። ኼር ክግበር እንከሎ ደስታ ይስማዕካ ኣብ ልብኻ። እዚ ትዝሓመቐ በዓል ኢማን እዩ። ስለዚ ካብኡ ንላዕሊ ዝድለ ዘሎ ካባኻ ደኣ እምበር ካብኡ ንታሕቲ ኣይኮነን። ስለዚ ዝኾነ ይኹን ባሪ ኣላህ ግዴታ ሙንከር ክርኢ ከሎ ብልቡ ክፀልኦ ኣለዎ፣ ብልቡ ደስ ክብሎ የብሉን። ወላ እውን ብኢዱን ብመልሓሱን ኣይኽኣል ዳኣ እምበር ታ ልቡ ግዴታ ነቲ ሙንከር ሙንከር እያ ኢላ ክትኣምን ኣለዋ፣ ሙንከር እያ ኢላ እውን ክትፀልኦ ኣለዋ ማለት እዩ። ስለምንታይ ናይ ልቢ እቲ ኣضዓፈ ልኢማን እቲ ዝተሓተ ዝደኸመ ናይ ኢማን ምልክት ኮይኑ? ምክንያቱ ብልብኻ ንዝኾነ ይኹን ሙንከር ሙንከር ኢልካ ክትኣምነሉ ከለኻ ወይ ከዓ ሙንከር ኢልካ እውን ክትፀልኦም ከለኻ ትፍረናቱ ጥራይ ንዓኻ እዩ ማለት ናፍቲ ኣብ ቅድሜኻ ዘሎ ሙንከር ናብኡ ስለ ዘይሰግር ብኢትካን ብመልሓስካ ንትሳተፎ ግን ነቲ ሙንከር ብኢትካ ወይ ከዓ ብመልሓስካ እዚ ጌጋ እዩ ኢትካ ክትዛረብ ከለኻ እቲ ሓቂ እንታይ ከም ምዃኑ ከተብርህን ከለኻ ክእለት ወይ ከዓ ስልጣን ረኺብካ እውን ባዕልኻ ነቲ ሙንከር ብኢትካ ከተልግሶን ከተርሕቆን ክተኣልዮን ከለኻ ድማኒ እዚ ዓብ ፋይዳኻ ጌርካ ዓብ ፍርኢኻ ጌርካ ማለት እዩ። መጀመርያ እንታይ እዩ እቲ ሓቂ እንታይ እቲ ጌጋ ኣብ ሪህካ እስኻ ኣጅሪ ረኺብካ ኣብ ርእሲኡ ድማ ነቲ ተጋጊዙ ዝነበረ ካብቲ ጌጋ ኣውፅኢካዮ ማለት እዩ። እቲ ቅድሚኡ ዝነበረ ጌጋ ወይ ከዓ እቲ ዝፍፅሞ ነበረ ጌጋ ስለ ዘርሓቕካዮ ስለ ዘልገስካዮ እነሀ እቲ ፍረናቱ ንዓኻን ነቲ ዝጋገ ዝነበረን ኮይኑ ማለት እዩ። ስለዚ እቲ ሙንከር ብኢትካን ብመልሓስካን ክኸውን እንከሎ እቲ ፋይዳናቱ ዝዓበየ ይኸውን። ሊዛሊክ እዚ ደረጃናቱ እነቢ ስለ ላሁ ለ ወሰለም ቀዳምነት ንዑ ሂቦ፣ እቲ ዝሓመቐ ግን ናይ ልቢ ኢሎሞ እነቢ ስለ ላሁ ዓለይሂ ወሰለም። ኣብዚ ጉዳይ እዚ ምናልባሽ ብዙሕ ሕቶታት ወይ ከዓ ብዙሕ ዘይቁኑዕ ርእቶ ክመፅእ ይኽእል። ምናልባሽ ገለገለ ሰባት ነዚ ናይ ኣምር ብልማዕሩፍ ወናሃይ ዓን ልሙንከር ክጥቀስ እንከሎ ወይ ከዓ ክዝረብ እንከሎ ከም ግቡእ ዘይርድእዎ ይርከቡ ኾኑ እሞ ከዓ ምስቲ ናይ ሸርዒ እስልምና ኣብ ቁርኣን ዝመፀ ኣያታት ምስኡ ዝገራጮ ገለ እውን ይመስሎም ይኸውን። ንኣብነት ይብሉኻ እዚ ኣምር ብልማዕሩፍ ወናሃይ ዓን ሙንከር ትብሎ ዘለኻ ምናልባሽ ምስቲ ኣላ ስብሓን ወተዓላ ዝሃቦ ንወዲ ሰብ ነፃ ንክኸውን ሕርየ ሸክስያ ዝበሃል ቃዊ ናፅነቱ ይፃረር እዩ። ምክንያቱ ኣላ ስብሓን ወተዓላ ኣብ ቁርኣን ላ ኢክራሃ ፊ ዲን ኢሉና ከምኡ ውን እነቢ ስለ ላሁ ዓለይሂ ወሰለም ምን ሕስኒ እስላም ልመርኢ ተርክሁ ማ ላ ያዕኒሂ ኢሉና እዩ እሞ ከመይ ጌርካ እዚስ ምስቲ ይፃርር ዶይኮነን ኢሉ ምናልባሽ ይደናገሮ ይኸውን ገለ ሰባት የደናግርዎ ይኾኑ። ስለዚ ነዚ ክንርድኦ ዘለና
الله سبحانه وتعالى لا إكراه في الدين قد تبين الرشد من الغي كبل كله جديدك نسب كاب كحدت ناب سلمنا نخطأتو بحيلي أي فكدني حد سب أنا أب سلمنا أتنيلو بقدر مسلم أي نبرد كستان أي كوينو بوزين كوينو ويكا أي هداو كوينو ينبر نسب زي بحيلي أسلم ويكا قتلك ويكا حردك إلك أي تجددون إخا سلزي إذا لا إكراها في الدين تبدل لا زي هذا أمبر كلا أيقونة كبون أفتح حديث من حسن إسلام المرء تركه ما لا يعنيه قبل كله النبي صلى الله عليه وسلم مالت أبزي قدسك أي تؤتو يوم زبر زلو لكن الأمر بالمعروف والنهي عن المنكر نجزارسو يقدسك أيو نجزارسو يقدسك أيو مخنياته النبي صلى الله عليه وسلم الأمر بالمعروف والنهي عن المنكر تعصوا وقلوا كما يرم تغيسهم ومالتهم لك كم سبات أبحانتي مركب تسغي لهم زلو أمو قالي أم أبلع لي قالي أم أبتحت خويلهم بحالة يغيشوا أبحانتي مركب كوينهم ما أنت لأ أتهم أبتحت زلو ماي نخرخ بيلهم نحناس ذا تحت وايبو تحزنا زلنا ذا سفر سفرنا احنا وين كم دلايا ناخن قبر اللاينا ناطعينا ثم بعلينا زلون تايقدشوا ميلهم مو حجي ابزي تحتي كنهم كلاينا منا ام كلنا ما انتي بقربة ما يكن وسدي لهم انتدعى تسماميهم ثم بعلي زلون حجي دلايا مقبوري لهم سوئي لهم يرئيوا من يوم مخنياتو انتدعى زوما بتحتي زلون بتحتي ام كلهم ما نزع مركب زيان ما يآتيو تراينتهم تحتي زلون يكونون زقد لمن دعى نخلو نتم لعل زلون انت اذا مركب زي ما ياتي واخذ تحل سلا زخونت تقول داي نخلهم يزرئهم سلازي لا يعنيهم كبهال اي قد شو منيو خبهال اي كدني مخنياته كلها بحاد مركب سلا زلخا سلازي تحبرت سبا اسلامون ابحانت مركب سلا زلو زخون يخون قدآتون انت الاخ ورد كوينو نتم معسيا زقبر زلو تراي نفتهم سد معسيا يكون زورد نتم سبات نخلهم كلكم سلا زخيل እቲ ሕብረተሰብ ንገዛ ርእሱ እውን እንተ ደኣ ብከምዚ ዝኣመሰለ ዘይተሓልዩ እቶም ሙንከር ዝገብሩ እቶም ጌጋ ዝገብሩ እቶም ሕማቕ ዝደልዩ እንተ ደኣ ተገዲፎም ነቲ ሕብረተሰብ ከበላሽዉ ስለ ዝኽእሉ እሞቲ ብልሽውና እውን ናብ ነብሶም ጥራይ ዘይኮነ ናብቲ ካልእ እውን ክሰግር ስለ ዝኽእል እዚ ብልሽውና እዚ ከይተባፅሐ ከሎ ናብ ኩሉ ከይበፅሐ ከሎ ንኽትእግዶ ንኽትዓግቶ እዚ ንዓኻ ይርኢ ስለ ዝኾነ ፈሚን ሕስኒ እስላም ልመርኢ ተርኩሁ ማ ላ ያዕኒ ክብሉ ኮኖም ነቢ ስ ሰለም እዚ ነገር እዚ ኣይኮነን ምክንያቱ እዚ ነገር እዚ የገድሸካ እዩ ከምኡ ውን ኣብ እስልምና እቲ ናፅነት ክበሃል እንከሎ ሕርያ ክበሃል እንከሎ ከም ድላይ ካግበር ኣይኮነን ኣይኮነን ዶ ብእስልምና ኣብ ኩሉ ሃገራት እንተዳርኢና ኣብ ዝኾነ ይኹን ሃገር ኣብ ዝኾነ ይኹን ህብረተሰብ ኣብ ዝኾነ ይኹን ዓዲ ሕጊ ኣሎ ማለት እዩ እዚ ሕጊ እዚ እውን እንታይ እዩ ግበር ኣይትግበር እዩ ዝብለካ ስለዚ ሕጊ ክህሉ ከሎ ማለት እንታይ ማለት እዩ ፍኑ ናፅነት ዝበሃል ስዲ ናፅነት ዝበሃል የለን እንታይ ደኣ ዝኾነ ይኹን ናፅነት ናቱ መስመር ኣለዎ ናቱ ሕጊ ኣለዎ ናቱ ሕዱድ ናቱ መስመር ኣለዎ والله سبحانه وتعالى يقول وما كان لمؤمن ولا مؤمنة إذا قضى الله ورسوله أمرا أن يكون لهم الخيرة صغير يكون مؤمن ومؤمنة انت دعا الله سبحانه وتعالى انت دعا النبي صلى الله عليه وسلم حدا نقر وسينهم بدحرزي من رجع يبلهم مالت ناطع يوم دلله يقبروا أي بهالني ومخنياته ودسب بارئ الله سبحانه وتعالى سلزخونه بتاء الله سبحانه وتعالى زوصنه له من قدي بتاء الله سبحانه وتعالى ዝገበረሉ ገደብ ሒዙ እዩ ክኸይድ ዘለዎ ማለት እዩ ስለዚ እዚ ተረድኦ ናይቲ ሕርያ ወይ ከዓ ናይ ፅናፅነት ዝበሃል ኣብ እስልምና ኣብ ሙሉእ ዓለም እውንቲ ሓደ ሰብ ናፃ እንተ ኣነ ውን ኣብ ናፃ ዓዲየ ዘለኹ ወይ ከዓ ናይ ግለይ ናፅነተይ ሕልው እዩ ክበሃል እንከሎ ኩሉ ግዜ ሕጊ ጥሒስካ ምኻድ ማለት ኣይኮነን እንታይ ደኣ ብሕጊ ክትከይድ ከለካ ኢኻ ብናፅነት ትኸይድ ማለት እዩ ስለዚ ንኻልእ ሰብ እንተ ደኣ ትጎድእ ኮንካ እንተ ደኣ ንኻልእ ሰብ ትሸግር ኮንካ ኣነ ከም ድላይ ኢልካ ከም ድላይካ ኣይትገብርን ኢኻ ኣሎ ድማ ገለገለ ነገራት እውን ከምቲ ዝጠቐስናዮ ንገለ ሰባት ዘደናግር ወይ ከዓ ገለ ሰባት ንእቲ ኣስላማይ ዘደናግሩሉ እንተ ደኣ ርኢና እንታይ ይብልዎ ማለት እዩ ኣላህ ስብሓንሁ ወተዓላ ኣብ ቁርኣን
يا أيها الذين آمنوا لم تقولون ما لا تفعلون سلزبلكم أون أتأمرون الناس بالبر وتنسون أنفسكم وأنتم تتلون الكتاب أفلا تعقلون سلزبل أم أنس ንርእሰይ ኣብቲ መንገዲ ስለ ዘየ ኣለኹ ወይ ከዓ ንርእሰይ ቤት እስልምና ቐጢለ ስለ ዝኸዘየ ኣለኹስ እሞ ነዚ ኣምር ብልማዕሩፍ ዝበሃል ወናይ ዓን ሙንከር ዝበሃል እቲ ክገብሮ ኣይክእልን እየ ኣነ እውን ክገብሮ የብለይን ኢሉ ብናልባሽ ገለገለ ሰብ ነዚ ጌጋ ተረድኦ ሒዙ ይኸይድ ይኸውን። ግን እዚ እውን መልሲ ኣለዎ ማለት እዘን ኣያታት ተዳሪእና قول الله سبحانه وتعالى يا أيها الذين آمنوا لم تقولون ما لا تفعلون كبل قول الله سبحانه وتعالى كبر مقتا عند الله أن تقولوا ما لا تفعلون كم أنت أخرئت آية أتأمرون الناس بالبر وتنسون أنفسكم وأنتم تتلون الكتاب أفلا تعقلون فالله سبحانه وتعالى لمن يزوقص ذلك آية زيها ነቶም ጌጋ እናገበሩ ንኻልእ ሰብ ናብ ኸይር ዝመርሑ ንሶም እናተጋገዩ ከለዉ ነፍሶም ረሲዖም ንኻልእ ሰብ ናብ ኸይር ዝፅውዑ እዚኦም ሕጂ ይወቕሶም ኣሎ ማለት እዩ። እቲ መውቀሲኦም ግን እንታይ እዩ? ንኻልእ ሰብ ነቶም ካልኦት ሰብ ንሰብ ናብ ኸይር ስለ ዝፀውዑ ይኮነን። እቲ መውቀሲኦም ቀንዲ ነፍሶም ስለ ዘይኣለዩ መጀመርያ ነፍሶም ስለ ዘይኮኑ። ስለዚ ኣላ ስብሓን ወተዓላ ይብሎም ኣሎ ነፍስኹም ዓርዩ ኢኹም ንኻልእ ሰብ ከተዕርዩ ትፍትኑ ዘለኹም እዚ ሓደ ዋጅብ ፈፂምኩም ኣለኹም፣ ግን እቲ ኻብኡ ዝዓበየ ዋጅብ ድማ ኣሎ እሱ ከዓ ነፍስኹም ንምዕራይ እዩ ማለት እዩ። ኢዘን እታ ጉዳይ እንታይ እያ ዘላ ማለት እዩ? ክልተ ዋጅብ ኣሎ። እቲ ሓደ ዋጅብ ዝወጅበካ ነፍስኻ መገዲ ሓቂ መገዲ ኸይር ሒዝካ ንኽትከይድ ዋጅብ እዚ ሓደ ዋጅብካ ማለት እዩ። እቲ ኻልኣይ ዋጅብ ድማ ንኻልእ ሰብ ናብ ኸይር ንኽትመርሕ ካብ እከይ ካብ ጌጋ ተቆጠቡ ንኽትብል እንተ ደኣ እዚ ሓደ መልሲ ማለት እዩ። ካልኣይ መልሲ ድማ እንተ ደኣ ሓደ ሰብ ወይ ከዓ እቲ ኣምር ብልማዕሩፍ ዝህብ ወናይ ዓን ሙንከር ዝገብር ፍፁም ጌጋ ዘይብሉ ክኸውን ኣለዎ ክንብል እንተ ደኣ ኮይንና እሞ ኣብዚ ዓለም እዚኣ ኣምር ብልማዕሩፍ ወናይ ዓን ሙንከር ዝገብር ኣይክርከብን እዩ ብጀካቶም ኣንብያ ማለት እዩ። ምክንያቱ ኣላ ስብሓን ወተዓላ ኩሉ ወዲ ሰብ ኸጣ ገይርዎ እዩ ማለት እዩ። ዘይጋገ የለን ኣብ ጌጋ ዘይወድቕ የለን። ስዒድ እብን ጁበይር ይብል መን ለም የእምር ብልማዕሩፍ ወየንሃ ዓን ልሙንከር ኢላ መን ላ የኩኑ ፊህ ሸይ ለም የእምር ወለም የንሃ ኣሓድ ማለት እተ ደኣ እቲ ኣምር ብልማዕሩፍ ወናሂ ዓን ሙንከር ክገብር ዘለዎ ፍፁም ዘይጋገ ሰብ ክኸውን ኣለዎ እንተ ደኣ ክንብል ኮይና ብፍፁም ኣምር ብልማዕሩፍ ዝገብር ኣይክርከብን እዩ፣ ናሃይ ዓን ሙንከር ዝገብር እውን ኣይክርከብን እዩ። ስለዚ ወዲ ሰብ ሚት ካብ ሚት ሙሉእ ሰብ የለን። ግን ኩሉ ግዜ ክጥንቀቕ ኣለዎ እቲ ኣምር ብልማዕሩፍ ወናይ ዓን ሙንከር ዝገብር ኣብ መገዲ ክፀንሕ ኣለዎ። ብዝያዳ ድማ እንተ ደኣ ነዚ ጉዳይ እዚ ትግደሰሉ ኮንካ ማለት እቲ ኣምር ብልማዕሩፍ ወናይ ዓን ሙንከር ንሰብ ናብ ኼር ትመርፍ ኮንካ ንኼር ትዛረብ እተ ኮንካ ካብ እከ ይርሓቑ ትብል እተ ኮንካ እዚ ንገዛእ ርእሱ እውን ንዓኻ እንታ ክኾነካ ማለት እዩ ናብቲ ኼር ክደፋፍኣካ እዩ ናብቲ ኼር ክሕግዘካ እዩ ናብ ኼር ክደፋፍኣካ እዩ ንኼር እውን ክሕግዘካ እዩ። ምናልባሽ ገለ ሰባት እውን ይብሉ ይኾኑ ንሕናስ እወ እቲ ኣምር ብልማዕሩፍ ወናሃይ ዓን ሙንከር ዝበሃል ንፈትዎ ኢና ክንገብሮ እውን ንደሊ ኢና፣ ግን ሰብ ምስማዕ እናኣበይና። ስለዚ ምስማዕ ስለ ዝኣበዩና ገዲፍናዮ። ወላሁ ስብሓን ወተዓላ ፈዘኪር እነፋዓት ዚክራ ኢሉና ዳኣ እምበር ከምኡ እውን ፈዘኪር ብልቁርኣን መን የኻፍ ወዒድ ነቶም ዝጥቀምሉ ነዚ ኣዘኻኽራ ንዕኦም ከነዘክር ጥራእዩ ኣላ ስብሓን ወተዓላ ጠሊቡና ዳኣ እምበር ነቶም ዘይጥቀሙስ እንታይ ኢልና ምስኦም ግዜና ነጥፍ ዝብል ምናልባሽ እውን ኣይሰኣን ንኸውን። ስለዚ እዚ ሰብ እዚ በቲ ኣብ ቁርኣን ዝወረደ ኣያታት ክንምልሰሉ እንተ ደኣ ኮይና የቁል ላ ስብሓን ወተዓላ ወማ ዓላ ረሱል ኢላ ልበላغ ልሙቢን ፈሃል ዓላ ርሱል ኢላ ልበላغ ልሙቢን። ስለዚ እንተ ደኣ ካባኻ ዝጥለብ ኩሉ ግዜ እንታይ እዩ? ትሓቂ ኸተብርህ እዩ ዘለካ ማለት እዩ መልእኽትኻ ኸተብፅሕ ሰብ ተቐቢሉ ኣይተቐበለን እዚ ናቱ ጉዳይ እዩ። ኣላ ስብሓን ወተዓላ ፅባሕ ንግሆ ንዓኻ
من ሰሚዑካ ምን ተቐቢሉካ ኣይሓተካን እዩ። ምክንያቱ እዚ ናቶም ጉዳይ እዩ። እስኻ ንዓኻ ዋጅብ ኣለካ ክትገብሮ ዝግብአካ፣ እሱ ከዓ እታ ሓቂ እታ ኼር ክተብፅሕ ኣለካ። ብድሕሪኡ እሶም ትምቕባልን ዘይምቕባልን ናቶም ጉዳይ እዩ። ኣብ ቅድሚ ኣላ ስብሓን ወተዓላ እውን ክሕተትሉ እዮም። ከምኡ ውን ኣላ ስብሓን ወተዓላ ፈዘኪር ኢነፋዓት ዚክራ ክብል እንከሎ ኣላ ስብሓን ወተዓላ እዛ ኣያ እዚኣ ክፍስርዋ ከለዉ بعض العلماء እንታይ ኢሎም እነፈዓት الذكرى ام لم تنفع الذكرى ኩሉ ግዜ ዘክር ማለት ብድሕሪኣ ዘይተጠቕሰ ነገር ኣሎ ካብቲ ተጠቐሰ ንርድኦ ማለት ሰዋእ ተጠቒሞም ኣይተጠቐሙ ሲ الله ስብሓنه و ኣዘክሮም እዩ ዝብል ዘሎ ላኪን الله ስብሓنه و ኣብዛ ኣያ እዚኣ እቲ ዝበለፀ ዘኪሩ فذكር እነፈዓት الذكرى وهذا أሽረف الأምረይን ታ ዝበለፀት እንታይ እንተ ደኣ ተጠቒሞም እቲ ዘይምጥቃሞም ኣላ ስብሓን ወተዓላ ኣይጠቐሶን መዓኑ ካፍቲ ኣዘራርባ ናይ ኣላ ስብሓን ወተዓላ ትርድኦ ኢኻ። ከምኡ ውን እስትጃበት ናስ ማለት ሰብ ይቕበሉን ኣይቅበሉን እዚ ጉዳይ እዚ ኣምሩ ንቀይቢ ማለት ሕቡእ ነገር ይውስኻ ዘይትፈልጦ ኢኻ ኣብ ልቢ ሰብ ኣይኣተኻን። ምናልባሽ ንዓኻ ዘይተቐበለ ካብቲ ሓዊኻ ይቕበል ይኸውን፣ ሎ ማዓት ይተቐበለካ ፅባሕ ይቕበለካ ይኸውን። ወልቀልቡ በይነ እስቡዐይኒ ምን ኣሳቢዕ ራሕማን፣ ወዲ ሰብ እውን ልቡ ኣብ ልቢ ኣፃብዕቲ ኣላ ስብሓን ወተዓላ እያ ዘላ። ይቆሊቡሃ ከይፈሻ ከም ድላዩ ገላብጣሎ፣ መዓልቲ ናብ ኼር ትፀንሕ፣ ፅባሕ ናብ እከይ ትፀንሕ። ከምቲ ኣብ ሓዲት ነቢና ሙሓመድ ስ ሰለም እውን ዝተጠቐሰ ባርያ ኣላ ኣብዛ ዱንያ ክትሪኦ ከለኻ ሙምኩን ሰናይ ክገብር ፀንሕ ሓፍታ ግዜ ዕድሚኡ ተኣኽለሉ ኣብ ኣኽር ዕምሩ ኣብኣ እታ ጉዳዩ የበላሽዋ ካብ ኣህል ልጀና ዝነበረ ናብ ኣህል እናረኸውን ወይ እውን ሙሉእ ዕድሚኡ ገበን ጌጋ ክገብር ፀኒሑ ኣብ መጨረሻ ቁሩብ ምስተረፎውን ረቢ ተባብለሉ ናብ ኸይር ይፀንሕ ንጀና ይበሃል ማለት እዩ። ስለዚ ከምቶም ኣንብያ ኣላ ስብሓን ወተዓላ እቶም ልኡኻን ኣላ ስብሓን ወተዓላ ነዚ ጉዳይ እዚ ተገዲሶም ሰብ ይቀበሎም ኣይቀበሎም ኣነቢ ዮም ልቅያማ النبي يأتي ومعه الرجل والرجلان أب يوم القيامة أتم أنبياء نقزاء رسوم قال لهم حال سبعي كلتا سبعي حزوم قال لهم لما نترأي لهم زموت له ومع أنه زوج دلو ونقرأي نبلا قل كل قزية دعوة يكايدوا نيرهم مخنياته أتي كابانا زدل لي أنتم أنبياء كن سعبي زلنا السوم أرآيا نحن أبنت ناس لزخونه لكخمت السوم زكالس وزلو كن كالس لنا حكي كان بتصح لنا ኣብ መጨረሻ እውን ካፍቲ ዝበሃል ብዛዕባ ናይ ኣምር ብልማዕሩፍ ወናሃይ ዓን ልሙንከር ምናልባሽ ይብሉካ ገሊኦም ንሕና ንተዓረዳ እምበር እቶም ካልኦት ይጥፍኡ ኣይጥፍኡ ኣይ ጎድኣናን እዩ እዚ ነገር እዚ እውን መርትዖ ኣለና ምናልባሽ ይብሉካ ኾኑ ካብ ቁርኣን እውን ደሊል የምፅኡ ይኾኑ የቁሉ ላ ስብሓን ወተዓላ ይብሉካ ያ አዩሃ ለذነ ኣመኑ ዓለይኩም ኣንፍሰኩም ላ የضርኩም መን ضለ ኢዛ እህተደይቱም ላ የضርኩም መን ضለ إذا اهتديتم مالت إذا آية زي أحجي أنت إلى مفسرها مالت أنتم مؤمنين أنتم بأي إذا آمنكم عليكم أنفسكم نفسكم تراي رأيوا نفسكم تراي حلوا لا يضركم من ضل إذا اهتديتم تزطفئ فتصوم يقود أكم مني أنت لأ نفسكم مقد الله سبحانه وتعالى حجكم فأنت يبلغها مالت تي قدتناتهم أفتي مأمر بالمعروف والنهي عن المنكر موطئن خرقبلوا እዛ ኣያ እዚኣ ንሕና ጥራይ ነፍስኹም ረኣዩ እያ ትብለና ዘላ። ስለዚ ፍፁም ናይ ካልኦት ጥፍኣት ኣይጎድኣኩምን እዩ። ስለዚ ሙንከር ዝገብር ሰብ፣ ጌጋ ዝገብር ሰብ፣ ካብ ማዕሩፍ ካብቲ ሰናይ ዘጉድል ሰብ ንሕና ነፍሱ ጎዲኡ ዳ እምበር ንሕና ይግድሸናን እዩ ግልፅ ኢልና ንሪዮን ኢና ኢሉ ይዛረብ ማለት እዩ። ፈኢዘን ነዚኦም እንታይ ንምልሰሎም? ነዚኦም ውን መልስ ኣለና። ወላ እውን እዛ ኣያ እዚኣ ከም መርትዖ ገይሮም የቕርብዋ ንገዛ ርእሳ እዛ ኣያ እዚኣ ንዕኦም ትምልሰሎም እያ። ሊኣን ላ ስብሓን ወተዓላ መጨረሽታ እንታይ ኢሉ ያ አዩሃ ለዚነ ኣመኑ ዓለይኩም ኣንፍሰኩም ላ የضርኩም መን ضለ ኢዛ እህተደይቱም። ኢዛ እህተደይቱም ማለት እንተ ደኣ መገዲ ሒዝኩም መገዲ መሓዝ እንታይ ማለት እዩ? ልሂዳያ እንታይ ንገዛእ ርእሳ ኩሉ ትእዛዛት ኣላ ስብሓን ወተዓላ ትእዛዛት ነቢና ሙሓመድ ስለ ላሁ ዓለይሂ ወሰለም ከተተግብር ከለኻ ማለት እዩ። ልሂዳያ ልሂዳያ ልካሚላ እቲ ሙሉእ ዘይጉዱል ሂዳያ ዝጥለብ ዘሎ ካባኻ እንታይ እዩ? ኩሉ ነቲ ትእዛዛት ኣላ ስብሓን ወተዓላን ትእዛዛት ነቢና ሙሓመድ ስ ሰለም ከተማልእ ከለኻ እሞት ኣምር ብልማዕሩፍ ወናሃይ ዓን ልሙንከርሲ ካብቲ ትእዛዛት ኣላህን ካብቲ ትእዛዛት ነቢና ሙሓመድን ስለ ላሁ ዓለይሂ ወሰለም ዘይኮነን
ስለዚ እቲ ህዳያ ክርከብ እንተ ደኣ ኮይኑ ንገዛእ ርእሱ ተኣምር ብልማዕሩፍ ወናሂ ዓን ሙንከር ክርከብ ኣለዉ ክትተግብር ኣለካ ማለት እዩ። ከምኡ ውን ኣብበከር ስዲቅ ረድያላሁ ዓንሁ ገለ ሰባት ነዛ ኣያ እዚኣ ብከምዚ ተረድኦ ብጌጋት ስለ ተረድእዋ እንታይ ኢልዎም ያ ኣዩሃ ናስ ኣንቱም ሰባት እዛ ኣያ እዚኣ እነኩም ተቅረኡነ ሃذህ ልኣያ ወተضዑነሃ ዓላى غይሪ መውضዕሃ እዛ ኣያ እዚኣ ክትቀርእዋ ከለኹም ፅቡቅ ጌርኩም ትርድእዋ ኣለኹምን ኣብዘይ ቦታኣ ኹም ተንብርዋ ዘለኹም ወነቢ صለ ላه ለ ወሰለም ኣነ ክዛረብ ሰሚዑ ዮ እየ እንታይ ይብል ሓዲث ስዲቅ እነ ናስ إذ ረአው الظልም وفي رواية إذا رأوا المنكر ولم يأخذوا على يديه أوشك أن يعمهم الله بعقاب من عنده زي كاب النبي صلى الله عليه وسلم سمعك تايبل أنتم سبات زي نقر زي كاب النبي سمعك قال له تتردؤناكم قنوع يكونا النبي صلى الله عليه وسلم لكسب أن ترأى نحال عماطي نبع المنكر እናረኣይዎ ከለዉ ሱቕ ኢሎም እንተ ደኣ ሪኦምሞ እናተጋገየ ከሎ እንተ ደኣ ተጋጊኻ ዘይበልዎ እንተ ደኣ እቶም ሰብ ክእለት ዘይከልከልዎ ኣላ ስብሓን ወተዓላ ነዞም ሰባት እዚኦም ንኩሎም ብሓፈሽኦም ክቐፅዖም እዩ ኢሉ ማለት እዩ መን እነቢ صለ ላሁ ለ ወሰለም ካብቲ ኣብበክር ስዲቅ ረዲ ላሁ ንሁ ዝሰምዖ ማለት እዩ ወላ ስብሓን ወተዓላ የቁል ወተቁ ፊትነተ ላ ትሲበና አለذነ ظለሙ ምንኩም خاصة واتقوا فتنة لا تصيبن الذين ظلموا منكم خاصة تتنققوا إخوة الله سبحانه وتعالى يبل كان من تاي كافتا فتنة ترينتم زقبروا قبن تقاقين عم ترين زي كونس نقول لكم تعب للمغطعتي كي رخوتكم كلا تتنققوا إلو النايو الله سبحانه وتعالى سلزي الله سبحانه وتعالى ኣብዛ ኣያ እዚኣ ላ የضርኩም መን ضላ إذ ህተደይቶም ክብል እንከሎ ማለት ኣምር ብልማዕሩፍ ወናሂ ዓን ልሙንከር ግደፉ ማለት ኣይኮነን። እወ ኣብ ካልእ ኣያ እንተ ወላ ተዚሩ ዋዚረቱን ውዝራ ኡኽራ ዘይዘንብኻ ይትስከምን ኢኻ እቲ ዘንቢ ዝገብር ዘሎ ዘንቡ ይኮን ካ ትስከም ዘለኻ እስኻ እንተ ደኣ ዘንቢ ናይቲ ገበነኛ እናረኣኻዮ ከለኻ ሱቕ ብምባልካ ናቱ ኢኻ ትስከም ዘለኻ ደኣ እምበርቲ ጌጋ እሱ ጌጋ ገይሩ ናይቲ ጌግኡ ክስከሞ እዩ ግን ንስኻ ካልእ ዋጅብ ስለ ዘለካ ጌጋ እናረእኻ ከለኻ ስቕ ንኽትብል ኣላ ስብሓን ወተዓላ ስለ ዘይፍቅደልካ ግዴታ ነቲ ጌበን ነቲ ጌጋ እናረእኻዮ ከለኻ ስቕልካ ክትሓልፎ የብልካ ንንታይ ደኣ ብዝከኣለካ መጠን ኣዓርዮ ብዝከኣለካ መጠን ኣናብዮ ማለት እዩ። ስለዚ ኣላ ስብሓን ወተዓላ እዛ ኣያ እዚኣ ላ የضርኩም መን ضላ ኢዛ እህተደይቱም ክብል ከሎ ነቲ ኣምር ብልማዕሩፍ ወናሂ ዓን ሙንከር ግደፉ ማለት ኣይኮነን። فالنووي أبزاء يا زيان تايبل إنكم إذا فعلتم ما كلفتم به فلا يضركم تقصير غيركم فلا يضركم تقصير غيركم مالت انت لأ أتي تأززكم الله سبحانه وتعالى أززكم انت لأ غيركم ناي كالعود قدت أي قد أكم من يود أنبر زلزل الله سبحانه وتعالى أتي أمر بالمعروف ونهي عن المنكر ከም ዋጅብ ተኣዚዝኩምዎ ዘለኹም ሲ ግደፍዎ ማለት ኣይኮነን። ስለዚ እዝን ከምዝን ዝኣመሰለ ጌጋ ተረድኦ ንኸይህሉ ወይ ከዓ ገለ ምድንጋራት ንኸይርከብ ነዘን ነጥብታት እዚአን ጠቒስና ናይ ሎም መዓልቲ ደርስና ኣብዚ ይፍፀም። ቁል ቀውሊ ሃዛ ወሰላ ስብሓን ወተዓላ ኣየንፈዕና ብማ ሰሚዕና ወኣንዩዓሊመና ማ የንፋዑና ወሰለ ላሁ ዓላ ነቢይና ሙሐመድን ወዓላ አሊሂ ወሳሕቢሂ ወሰለመ ኣጅማዒን። إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأصلي وأسلم على المبعوث رحمة للعالمين محمد بن عبد الله وعلى آله وصحبه ومن والاه وبعد زخبركم أحوات كمم زخبرك أحت السلام عليكم ورحمة الله وبركات زحلف صوم زوسدنا يا حديث مملأت ويكا قلنا تزحلف
ደርስና ክኸውን እዩ ዝሓለፈ ሰሙን። ምክንያቱ እቲ ዝሓለፈ ሰሙን ዝወሰድናዮ ሓዲስ ኩሉ ኣይተንተናዮን ኣብ መንጎ ደው ኢልና ነርና ማለት እዩ። እንሻ ላ ሎሚ ነዚ ሓዲስ እዚ እውን ክንምልኦ ኢና። ምናልባሽ እቶም ኣሕዋት ኣብዝሓለፈ ሰሙን ዘይነበሩ እዚ ሓዲስ እዚ ሓዲስ መበል 34 الحديث الرابع والثلاثون الذي يقول عن أبي سعيد الخدري رضي الله عنه قال سمعت رسول الله صلى الله عليه وسلم يقول من رأى منكم منكرا فليغيره بيده فإن لم يستطع فبلسانه فإن لم يستطع فبقلبه وذلك أضعف الإيمان. እዚ ሓዲስ እዚና ዝሓለፈ ሰሙን ጀሚርናዮ ኣብ መንጎ እውን ግዜ ስለ ዝኣኸለና ቆሪፅናዮ ማለት እዩ ምእንቲ ከይነውሓና። እዚ ሓዲስ እዚ ክሳዕ ክንደይ ኣገዳሲ ሓዲስ ከም ምኳኑ ጠቂስና ነርና። እቲ ሰበብ ናቱ ወይ ክጠንቅናቱ እንታይ ከም ዝነበረ ኣብ ስዒድ ንኩድሪ ክተቕሶ ከሎ ከመይ ገይሩኹም ዝጠቕሶ፣ ከምኡ ውን እቲ ኣምር ብልማዕሩፍ ወናሃይ ዓን ሙንከር ዝበሃል ማለት ንጌጋ ምኩናንን ጌጋ እዩ ክትብል ክትቅዕርዮ፣ እቲ ፅቡቕ ነገር ውን እቲ ኸይር እቲ ማዕሩፍ ዝበሃል እንተ ደኣ ዘይግበርሉ ኮይኑ ንክግበር ክትእዝዝ፣ እዚ ነገር እዚ እሕትሳብ ዝበሃል ወይ ኣምር ብልማዕሩፍ ወናሃይ ዓን ሙንከር ዝበሃል ፈርድ ዓይን ክኸውን ከም ዝኽእል፣ ከምኡውን ፈርድ ክፋያ ክኸውን ከም ዝኽእል ማለት ዝኾነ ይኹን ግዴታ ክገብሮ ዘለዉ ክኸውን ይኽእል እዩ። ከምኡውን እተደኣ ገለ ሰባት ነዚ ነገር እዚ ገይሮሞ ጨሪሶሞ እቶም ዝተረፉ ኣይገደዱን እዮም፣ ምክንያቱ ነቲ ጉዳይ ስለ ዝቆምሉ ኢልና ነርና። ደቂ ሰብ እውን እቲ ሓላፍነት ናቶም ብዛዕባ እዚ ጉዳይ እዚ ተፈላለያም ምኳኑ ጠቂስና፣ እቶም ምሁራት ባእታታት ወይ ከዓ ምሁር ሰብ ከምኡውን መራሒ ዝኾነ ወይ ከዓ ሓላፍነት ተሰከመ ስልጣን ዘለዎ እዚኦም ነናቶም ተፈላለየ ከከም ስልጣኖም ከከም ሓይሎም ከከም ክእለቶም ከከም ሓላፍነቶም እቲ ጉዳይ ናይ ኣምር ብልማዕሩፍ ወናሂ ዓን ሙንከር ክስከምዎ ከም ዘሎ ጠቂስና ነርና። እቲ ፈርድ ክፋያ ፈርድ ዐይን ዝፈላለናሉ እውን ብናይ ኢድ ክቕየር ዘለዎን ብኣፍካ ክቕየር ዘለዎን ክኸውን እከሎ ከም ሓላፍነትካ ግን ብልብኻ ኩለኻ ግዴታ ከም ምኳኑ ማለት ፈርድ ዐይን እዩ። ኩላና ዝኾነ ይኹን ኣስላማይ እንተ ደኣ ጌጋ ርኡ ረቢ ዘይፈትዎ ነገር ክግበር እንተ ርኡ ብልቡ ንክፀልኦ ብልቡ ንክኩንኖ እዚ ኩላህና ንሕተተሉ እዩ ዋጅብ ክኸውን ማለት እዩ። ግዴታ ነዚ ነገር እዚ ኣይክእሎን እየ ክብል ዝኽእል የለን። ምክንያቱ ልብኻ ብልብኻ ትፀልኦ መን ይኽክለካ ካብ መንከ የፍርሃካ ኣይትፈርህ፣ ጉድኣት ክመፀካ ውን ኣይትፈርህን ኢኻ ነዚ ነገር እዚ እውን እንተደኣ ወላ ተዛሪብካ ዘይትኽእል ኮንካ ዕልሚ ፍልጠት ዘይብልካ እተ ኮንካ ብልብኻ እውን ትፀልኦ ማለት እዩ። ወላ እውን ከተበርህ ብመልሓስካ ኣይትኽኣል፣ ወላ እውን ብኢድካ ክትልውጥ ኣይትኽኣል። ኣብ ርእሲኡ መጨረሻ ተጠቂስና ዝነበርና ንጥብታት ገለገለ ጌጋ ተረድኦ ብዛዕባ እዚ ጉዳይ እዚ ዘሎ ወይ ከዓ መደናገሪ ኮይኑ ዝቐርብ ሕቶታት ተጠቂስና ነርና። ንሱ ከዓ ምናልባሽ ገለገለ ሰባት ነዚ ናይ ኣምር ብልማዕሩፍ ናይ ዓን ሙንከር ምስቲ ውልቃዊ ናፅነትና ዝፃረር ጉዳይ ኮይኑ ይስምዓና ንኸይብሉ ማለት ምስቲ ዘመና ዝሃቦ ናይ ናፃ ንወዲ ሰብ ምስኡ ዝገራጮ ኢሎም ምናልባሽ ዝርድእዎ ክህልው ክእሉ መልሲ እውን ሂብናሉ ነርና። ከምኡ ውን ከምዚ ነገር እዚ ንኸንሳሕቡ ንኸሃድሙ ናሕና ንርእስና ዘይተዓረና እሞ ከመይ ጌርና ንካልኦት ክነዕሪ ኢሎም ቁርኣን እውን ከም ምርትዖ ያዩሃ ለذና ኣመኑ ሊማ ተቁሉና ማላ ተፍዓሉን ዝብል ኣያታት እናቕረቡ እውን ከደናገሩ ምናልባሽ እዝኽእሉ ወይ ከዓ ክደናገሮም እቲ ነገር ዝኽእል እውን ኣይሰኣኑን ኢልና መልሲ ሂብናሉ። ከምኡ ውን ካልእ ዓይነታት ጠቂስና ነርና ማለት እዩ ከም መደናገሪ ኮይኑ ዝቐርብ ወላ ገለ ሰባት እውን ምናልባሽ ሕናስ እዚ ነገር እዚ ባእሲ ኩራ ወይ ከዓ ንልሕትካ ዘይምቅዳውን ምቅያምን ከም ፃኣልና ስለ ዝኽእል ንሕና ስቲ ኣምር ብልማዕሩፍ ዝበሃል ወናይ ዓን ሙንከር ኣብ ፊትና ክውደቐልና ስለ ዝኽእል ንሕና ኣይንገብሮ ኢና ኢሎም ምናልባሽ እውን ካብዚ ነገር እዚ ዝሃድሙን ዝድሓርሕሩን ይርከቡ ይኾኑ። እዚ ግን መልሲ ኣለዎ ነዚ ነገር እዚ እውን ግልፂ ንብሎ የብልናን። ምክንያቱ እቲ ምናልባሽ ክንበኣሲና ወይ እውን ኣብ ፊትና ኣብ ጌጋ ክውደቐኒ ዝብል ዘሎ ንገዛ ርእሱ እቲ ሙንከር ክገበር እከሎ እናርኣኻዮ ስቕ ክትብል ከለካ እዚ ንገዛ ርእሱ ክውን ፊትና ህልው ፊትና ኣብ ሕጂ ዘሎ እዩ። ስለዚ
ነቲ ህሉ ፊትና ዘሎ ወይ ከዓ ነቲ ህሉ ገበንን ጌጋን ዘሎ ንዕኡ ፍሕስካ፣ እቲ ዘይተረኸበ ነገር እቲ ብሕጂ ክመፅእ ትፈርሆ ንዕኡ ዘፍርሃካን ዘስጋእካን። ስለዚ ነቲ ክትቀይር ኣለካ። እንተ ደኣ ብሓቂ እቲ ሽግር ዝርከብ ኮይኑ እዚ ካልእ ጉዳይ ይኸውን ማለት እዩ። አልጅድ ብኒ ቀይስ ዝበሃል ሓደ ካብቶም ሙናፊቂን ነይሩ። እነቢ ስለ ላ ሰለም ንጅሃድ ክወፁ እንከለዉ ፍቓድ ሓቲቱ ማለት እዩ። ወምንሁም መን የቁሉ እዘኒ ወላ ተፍትኒ ኣላ ፊ ልፍትነት ሰቐጡ። ካብቶም ሙናፊቂን ኣብቲ ግዜ ነቢና ሙሓመድ ስ ሰለም ዝነበሩ አልጅድ ብኒ ቀይስ ዝበሃል ያ ረሱላ ላ ኣነ ኣብዚ ጅሃድ እዚ ክካፈል ኣይክእልን ምሳኻ ኢሉ። ስለምንታይ እንተበሎ ያ ረሱላ ላ ኣነ ብደቂ ኣንስትዮ ምሩኽ ስለ ዝኾንኩ እሞ ኣብቲ ዓዲ እንተደ ኸይደ ፅቡቓት ኣዋልድ ስለ ዘለዋ ኦሮባውያት ወይ ከዓ ቀያሕትን ምልኩዓትን ስለ ዘለዋ ኣነ እሰን ምእንቲ ኣብ ጌጋ ከየውድቓኒ ኣነ ምሳኻ ንኸይከይድ ኣፍቅደለ ኢሉ ተዛሪቡ ማለት እዩ። ላኪን ኣላ ስብሓን ወተዓላ ነዚ ሰብ እዚ ከሺሕዎን ፈዲሕዎን ማለት እዩ። ወሚንሁም መን የቁሉ እዘሊ ከማ ቃል ስብሓን ወተዓላ ወሚንሁም መን የቁሉ እዘሊ ወላ ተፍትኒ ኣላ ፊ ልፍትነቲ ሰቐጡ። ንሱ ኣብ ፊትና ኣብ ዓብዪ ገበን ኣብ ዓብዪ ጌጋ ወዲቑ ድኣ እምበር ካብ ጌጋ ካብ ገበን ዝሃድም ዘሎ መሲልዎ። እዘን እዚ እቲ ብሓፈሽኡ ኣብ ዝሓለፈ ሰሙ ዝነበረ ደርስና ሎም እንሻ ላ እተን ተሪፈን ዘለዋ ነጥብታት ብዛዕባ እዚ ሓዲስ እዚ ክንምልአን ኢና። ነቢ ስለ ላሁ ለ ወሰለም ኣብዚ ሓዲስ እዚ መን ረአ ምንኩም ሙንከራን መን ረአ ክብሉ ከለዉ እንታይ ንርዳእ ማለት እዩ። ዝኾነ ይኹን ሙንከር ክበሃል እንከሎ ነዚ ሙንከር እዚ እውን ዓገብ ኢልካ ትዛረበሉ ነዚ ጌጋ እውን ክትኩንኖን ክትዕርዮን ክትፅግኖን ዘለካ ዝረአ ክኡን ኣሎ ማለት እዩ። ዝረአኻዮ ብዓይኒ ዝረአኻዮ ኣብ ቅድሚኻ ክኸውን እንተ ርኢኻዮ ማለት እዩ። ሊኣን እቲ ሙንከር ዛህር እንተ ደኣ ኮይኑ፣ ስለዚ ነቲ ሙንከር ባዕልኻ ፈቲሽካ ድለዮ ኣይበሉናን ነቢ ስለ ላሁ ዓለይሂ ወሰለም። ኣብ ዕፁው ገዛን ማዕፁ ሴርካ ኣቲኻ እንታይ ግበር ኣሎ እንታይ ገበን ካየድ ኣሎ ወይ ከዓ መንደቕ ዘሊልካ እቶ ወይ ከዓ ፅን ኢልካ ኣብቲ ገዛ ስማዕ እንታይ እንታይ ግበር ኣሎ ተጀሰስ ስለያ ግበር ኣይበለን። ስለዚ ነዚ ሙንከር ንክትደሊ ጌጋታት ንክትደሊ ንዕኑ ክትዕርየልካ ስለያ ንክትገብር ወይ ከዓ መንደቕ ጥሒስካ ኣፍ ደገ ጥሒስካ ክትኣቱ ኣይተኣዘዝካን። ሊዛሊክ እነቢ ስለ ላ ሰለም መን ረአ ሚንኩም ሙንከር፣ እቲ ሙንከር እንተ ደኣ ግሉፅን ጉህድን ኮይኑ ዝረአ እንተ ደኣ ኮይኑ ኣብ ቅድሜኻ እንተ ደኣ ክግበር ርኢኻዮ ማለት እዩ። እምበር ባዕልኻ ክትድውር ክትፍትሽ እውን እነቢ ስለ ላሁ ዓለ ወሰለም ኣይኣዘዙኻን። ጠብዓ ኣብቲ ሸርዒ እስልምና ኣሎ ነገራት ፍሉጥ ዝኾነ ኩላህና ክንፈልጦ ንኽእል እቶም ዑለማ እውን ኩሎም እተሰማምዕሉ እዚ ነገር እዚ እንተ ደኣ ክግበር ርኢኻዮ ፍሉጥ ጌጋ ስለ ዝኾነ ውፁእ ጌጋ ስለ ዝኾነ ግዴታ ጌጋ ከም ምዃኑ ክትዛረብ ኣለካ። ከም ሓረጣ ምብላዕ፣ ከም ዝሙውና ዝኣመሰለ መስተ ምስታይ እንተደኣ ኮይኑ ዘይ ሕጃብ እትኸይድ ጓል ንስተይቲ ሰላት ዝገድፍ ስያም ዝገድፍ ሰብ እንተደኣ ርኢኻ ካብ ዘካት እውን ንኸይውፅእ ዝሃድም እንተደኣ ርኢኻ እዚ ኩሉ ውሩይ ፍሉጥ ዝኾነ እዩ። ኩሎም ዑለማ እውን ሓደ ቃል ዝሃብሉ ስለ ዝኾነ ነዚ ከምዚ ዝኣመሰለ ጌጋታት እንዳ ዓሊዕካ ክትዛረበሉ ትኽእል ኢኻ እሞኒ ኣብኡ ነዚ ነገር እዚ ቀዳምነት ትበሉ። ምክንያቱ ውሩይ ስለ ዝኾነ ፍሉጥ ዝኾነ ዓብይ ካብቲ ከባኢረ ዝኖም ስለ ዝኾነ እውን ክትግደሰሉ ኣለካ ማለት እዩ። መላልባሽ ገለገለ ነገራት ግን ኣብቲ ናይ ሽርዒ እስልምና ኩላህና ዘይንፈልጦ ኣሎ ማለት ነዚ ነገር እዚ ብጀካቶም ዑለማ ዘይፈልጥዎ ዑለማ ጥራይ ዝፈልጥዎ ክኾኑ ክእሉ። ስለዚ ኩሉ ሰብ ዓለም ኣይኮነን። ስለዚ ዘይትፈልጦ ነገር እዚ ጌጋ እዩ እዚ ገበን ኢልካ ክትዛረብ ኣይትኽእልን ኢኻ። ኣብ ርእሲኡ እውን ገለገለ ነገራት ኣሎ እውን ኣብቲ ሸርዒ እስልምና እቶም ዑለማ ክልተ ዓይነት ርእቶ ዝሃብሉ ሰለስተ ዓይነት ርእቶ ዝሃብሉ ይኸውን። እዚ ርእቶታት እዚ ቅቡል እንተ ደኣ ኮይኑ ማለት ነናቶም ምርትዖ ኣለዎም እቲ ፍልልይ ዘሎ እውን ሓድሽ ፍልልይ ዘይኮነ እንታይ ደኣ ብቐደሙ እቶም ዑለማና ተፈላለዩሉ እንተ ደኣ ነናቶም ርእቶ ዝሃብሉ እንተ ደኣ ነይሮም ኮይኖም እሞ ከዓ እቲ ዝሃብዎ መርትዖታት እውን ገፅ ዘለዎ መርትዖ እንተ ደኣ ኮይኑ ንከምዚ ዝኣመሰለ ሕጂ ስኻ ግዴታ በቲ ሓደ ቓል እቲ ናይ ዑለማ እስኻ በቲ ሓደ ንዓኻ እንተ ደኣ ቕኑዕ ኮይኑ ተረእዩካ በቲ ዝሰማዕካዮ ግዴታ በዚ ክኽየድ ኣለዎ ኢልካ እቶም ካልኦት በቲ ካልእ ርእቶ ክገብሩ እንተ ደኣ ርኢኻዮም ከም ገበነኛታት ጌርካ ሙንከር ኢልካ ክትዛረብ ኣይትኽእልን ኢኻ። ምክንያቱ ነናቶም መርትዖ ስለ ዘለዎም እዚ እውን ሓድሽ ፍልሊ ስለ ዘይኮነ እቲ መርትዖ እውን ቅቡል መርትዖ እቲ ፍልሊ እውን ቅቡል ፍልሊ ክኸውን ከሎ ኣብዚ መድረኽ እዚ እቶም ዑለማ ንገዛ ርእሶም ዘይተሰማምዕሉ ንስኻ ውን ብሓንቲ ሳዕ ክትቀይሮ ኣይትኽእልን ኢኻ። ስለዚ እቲ ሕጃ ናቶ ወይ ከዓ እቲ ሓደ መርትዖ ضዒፍ እንተ ደኣ ኮይኑ ግን ማለት ከምዚ ሕጂ ቆውል መርጁሕ ዝብልዎ እቲ ዘቕረቦ
ክልተ ዓይነት ርእቶ ነይሩ ምሳ ናይ ዑለማ። እቲ ሓደ ግን ከም ምርጁሕ ማለት ዝቀረበ መርትዖ ሓያል መርትዖ እንተዘይኮይኑ ነቲ ሓያል መርትዖ ዘለዎ ንዕኡ ከተፀድቕ ክትቃለስ እንከለኻ ግን ምንም ሽግር የብሉን። ኣምር ብልማዕሩፍ ወናሃ ዓን ሙንከር ኣብ ሸርዒ እስልምና ከምቲ ዝብልናዮ ኣላ ስብሓን ወተዓላ ሸሪዕዎ እዩ። ኣብ ሱና ነቢና ሙሓመድ ሰለም ተዳርእና እውን ነቢ ስ ሰለም ብተግባር ይኹን ብቓል ይኹን ነዚ ነገር እዚ ኣፅዲቆሞ እዮም። ተገዲስና እውን ክንመሃሮ ተገዲስና ክነተግብሮ ተኣዚዝና ኢና። እዚ ነገር እዚ ክትገብር ንከለኻ ንዓኻ ዝደፋፍእ ነገራት እንታይ ክኸውን ኣለዎ ማለት እዩ? እቲ ሸርዒ ተኣዘዝካ ይኸውን ኣለዎ። ቀዳማይ ነገር ኣምር ብማዕሩፍ ወናሃይ ዓን ሙንከር ክትገብር ከለኻ ኣጅሪ ዘሊኻ ክትገብሮ ኣለካ ማለት እዩ። ነቲ ኣጅሪ ንኽትከስብ ኣላ ስብሓን ወተዓላ ከምቲ ንስኻ ናብ ኸይር ትመርሖ ዘለኻ ሰብ ዝሰብ ብኸይር ክገብር እንከሎ ኣነ እዚ ነገር እዚ ክገብር እንከለኹ ትእዛዝ ኣላ ስብሓን ወተዓላ ስለ ዘኽበርኩ እቲ ሰብ ድማ ነዚ ኸይር ክገብር እንከሎ ከምቲ ኣጅሪናቶም ንኽረክብ እየ ኢልካ ክትገብሩ ከለኻ እዚ ዝበለፀ ይኸውን ማለት እዩ። يقول النبي صلى الله عليه وسلم من دل على خير فله مثل أجر فاعله من دل على خير فله مثل أجر فاعله كل جزية ناب خير انت لأ حبيرك لك كمتي زحبرك يوسفكم وأجري خلوك يوم تلأ نزل قرزي حق تكبير وما لتيوتي زحبرك يوسف سلزي كافت أجر خي قدل كله نسخان تركب الله ما لتيو كم ولك أجر تركب الله ناتك قدي ሓበሬታ እዩ ነይሩ እወ እዚ ሰብ ዝሓበርካዮ ሓበሬታኻ ሰሚዑ ካፍቲ ጌጋ ካፍቲ ገበን ተቆጢቡ ንኣብነት ወይ እውን ናብቲ ዝመራሕካዮ ናብቲ ዝሃብካዮ ሓበሬታ ናብኡ ናብቲ ኼር እንተ ደኣ ገስጊሱ ኸይዱ እንተ ደኣ ነዚ ነገር እዚኣ ተግቢሩ ንስኻ ልክዕ ከምቲ ናቱ ኣጅሪ ትረክብ ማለት እዩ። ኣነ ራሕመት ላ ስብሓን ወተዓላ ርህራ ኣላ ስብሓን ወተዓላ ሰፊሕ ስለ ዝኾነ እቲ ኣጅሪ ነቲ ገባርን ነቲ ለኣኽን ወይ ከዓ ነቲ ሓባርን ገይርዎ ኣላ ስብሓን ወተዓላ። እዚ እውን ነቶም ዝገብሩ ዘለዉ ገለ ኣየግድለሎምን እዩ ተኣጅሮም ሙሉእ እዩ ንስኻ ድማ ከምቲ ኣጅሮም ትወስድ ማለት እዩ። እዚ ተቐዳማይ ወይ ከዓ ሓደ ካፍቲ ንዓኻ ዝደፋፍእ ክኸውን ዘለዎ ማለት እዩ። ካልኣይ ድማ ካፍቲ ንዓና ክደፋፍእ ዘለዎ ነቲ ኣምር ብልማዕሩፍ ናይ ዓነ ሙንከር ዝበሃል ከነተግብር ዝደፋፍኣና እንታይ ክኸውን ኣለዎ ማለት እዩ? ካብቲ መቕፃዕቲ ኣላ ስብሓን ወተዓላ ነፃ ንክንወፅእ። ምክንያቱ ሙንከር ዝበሃል ጌጋ ዝበሃል ማዕስያ ዝበሃል እንተ ደኣ ኣብ ዝኾነ ትኹን ኡማ ኣብ ዝኾነ ይኹን ህዝቢ እንተ ደኣ ተዘርጊሖን ተነዚሖን ህዝቢ እዚ ስቓይ ኣላ ወይ ከዓ መቕፃዕቲ ኣላ ንክወርዶ ተሓፂኡ ማለት እዩ። ስለዚ ክንጥንቀቕ ኣለና ማለት እዩ። ንኣኑ እቲ ሰብ ኩሉ ክገገበን ገብር እንተዳሪኻዮ እንተ እቲ ፋሕሻ ትሕማቕ እናተነዝሐ ኸይዱ ክጥንቀቕ ኣለካ። እቲ መቕፃዕቲ ጥራይ ናብቶም ገበን ዝገብሩ ዘለዉ ኣይኮነን ዝወርድ እንታይ ደኣ ንኩሉኻ ስለ ኣልበላእ የዑም ስለ ዝኾነ እቲ በላእ ንኩሉ ስለ ዝወስድ ክጥንቀቕ ኣለካ ማለት እዩ። እነቢ ስለ ላ ሰለም የቁል እነ ናሰ ኢዛ ረአው ዛሊመ ፈለም የእኹذ على يديه أوشك أن يعمهم الله بعقاب منه إن الناس إذا رأوا الظالم فلم يأخذوا على يديه أوشك أن يعمهم الله بعقاب منه تكسب أنت لأ نتعامتنا سبنا عمت أخلو عمتنا قبر أخلو أنت لأ سوق لهم بأمه إيه عقب أنت لأ زيبلو أنت لأ قاقر لخ زيبلو الله سبحانه وتعالى نخلهم عقاب نخوردهم إكرار بيو مالت نخلهم تعقاب ويكعت موطعتي نخوردهم إكرار بالله مالتيو. سلزي كمتي الله سبحانه وتعالى ونزوله واتقوا فتنة لا تصيبن الذين ظلموا منكم خاصة. إذن تهم زعمتوا طرايا كونا موطعتي زوردهم تهم صغيرهم زرئيو زلوون كوردهم من موطعتي مالتيو مخنياتو تقيقان تقيبن النار ተገብሮ ከሎ እናተኻይረ ከሎ ስቂኢሎም ስለ ዝረአዩ ኣላ ስብሓን ወተዓላ እቲ መቕፃዕቲ ናብ ኩሉ የውርዶ ማለት እዩ። ከምኡ ውን ካፍቲ ንዓኻ ክደፍኣካ ዘለዎ ናይ ኣምር ብልማዕሩፍ ወናሃይ ዓን ልሙንከር ድማ እንታይ ክኸውን ኣለዎ ማለት እዩ። ንስኻ እቲ ጌበን ክካየድ ከሎ ጌጋ ኢልካ ክትብልን ከለኻ ክትዛረብን ከለኻ ቐንዲ ንዓኻ መበገሲኻ እቲ ቐንዲ ንዓኻ መኾረይኻን እንታይ ክኸውን ኣለዎ ማለት እዩ።
ሊላህ ክኸውን ኣለዎ ማለት እዩ ሊላህ ክኸውን ኣለዎ ማለት እዩ ቁጣዓኻ ምእንቲ ኣላህ ስብሓን ወተዓላ ምክንያቱ ዝተገብረ ገበን እንታይ እዩ ገደብ ኣላ ስብሓን ወተዓላ ስለ ተሰግረ ሕጊ ኣላ ስብሓን ወተዓላ ስለ ተጣሕሰ ንስኻ እዚ ምጥሓስ እዚ ደስ ኣይበለካን ምክንያቱ እቲ ዝግበር ዘሎ ንኣላ ስብሓን ወተዓላ ደስ ዘየብን ስለ ዝኾነ ንዓኻ እውን ደስ ስለ ዘይበለካ ንመን ኢኻ ትበጊስካ ማለት እዩ ንኣላ ስብሓን ወተዓላ ወነቢ ስለ ላሁ ለ ወሰለም ከምቲ ቅድሚ ሕጂ ዝቀራናዮ ኣሓዲት ፍፁም ምእንቲ ነብሶም ወይ ከዓ ነብሶም ንክኸላኸሉ ኢሎም ቁጥዑ ይነበሩን መዓስኦም ዝቁጥዑ ነይሮም እንተ ደኣ እተደኣ ገደብ ኣላ ስብሓን ወተዓላ ተጣሒሱ ሕጊ ኣላ ስብሓን ወተዓላ እንተ ተሰይሩ ሽዑ ዮም እንታይ ዝገብሩ ነይሮም ይቁጥዑ ነይሮም ብጣዕሚ ይኽርዩ ማለት እዩ ምክንያቱ እቲ ተገበረ ንጉዳይ ሃይማኖት ስለ ዝትንክፍ ማለት እዩ ፈኢዘን እዚ እውን መበገስ ክኸውን ኣለዎ ነቲ ኣምር ብማዕሩፍ ወናይ ዓሙንከር ክገብር ከለኻ ምክንያቱ እንተ ደኣ ንረኣዩለይ ስምዑለይ ኮይኑ ወይ ከዓ ነፍስኻ ንክክልኻል እንተ ደኣ ኮይኑ እዚ ነገር እዚ ሕጂ እንታይ ኣትወሎ ማለት እዩ ርእዮ ኣትወሎ ማለት እዩ ወይ ከዓ ካፍቲ ኢኽላስ ናቱ ካፍቲ ንፅህና ናቱ ይርሕቕ ኣሎ ማለት እዩ ከምኡ እውን ካፍቲ መበገሲኻ ነቲ ኣምር ብልማዕሩፍ ወናይ ዓን ሙንከር ክትገብር ከለኻ እንታይ ክኸውን ኣለዎ ምኽሪ ነቶም ሙእሚኒን ንምሃብ ምክንያቱ እዞም ሙእሚኒን እዚኦም እዞም ሰባት እዚኦም ኣሕዋትካ ስለ ዝኾኑ እሞ ከዓ ሰናይ ናቶም ስለ ትፈቱ ስለ ዝራህራህካሎም ካብቲ ዘለዎ ጌጋ ወፂኦም ናብቲ ቕኑዕ መገዲ ንኽምለሱ ካብቲ ዝገብርዎ ዘለዎ ዘንቢ ካብኡ ርሒቖም ናብቲ መገዲ ኣጅርን መገዲ ጥዕናን ንኽምለሱ ድልት ስለ ዘለካ ምኽሪ ተቕርበሎም ማለት እዩ ምክንያቱ እቲ በዓል ገበንቲ ጌጋ ዝገብር ዘሎ ኩሉ ግዜ ነፍሱ ናበይ ዘቀራርባ ዘሎ ማለት እዩ ናብ መቕፅዕቲ ኣላ ስብሓን ወተዓላ ናብ ቁጣዓይ ኣላ ስብሓን ወተዓላ ይቕርባ ኣሎ ማለት እዩ ንስኻ ድማ ግዜኻ ነዚ ሰብ እዚ ክትሕግዞ ኣለካ ተሓገዝናትካ ድማ እንታይ እዩ ካብቲ ሒዝዎ ዘሎ መንገዲ ካብኡ ንኸተላቕቆ ካብኡ ንኸተውፅኦ ማለት እዩ ቅድሚ ሕጂ እውን ኣብቲ ዝወሰድናዮ ደርስታት እንታይ ነይሩ النبي صلى الله عليه وسلم يقول الدين النصيحة ثلاثة شاع الدين النصيحة الدين النصيحة إلهم النبي صلى الله عليه وسلم هاي ما نوت كله نصيحة أيو نصيحة مالتك مخر مالتك فالدين النصيحة لمن يا رسول الله إلهم صحابة من يا رسول الله قال لله ولكتابه ولرسوله ولأئمة المسلمين وعامتهم وعامتهم أي عامة المسلمين كلهم كتمخرم عليك بملؤهم ثم هزبي أسلام مالتي ثم مؤمنين سنة يوم كتفتوا لك خيرنا ثم كتفتوا لك حماك وردهم دسك بلك يبلون سلزي كابزي نقر إذي كتوطعوا من كلخا سنة يناتهم سلزد لخائخا كم قد إكي ክተላቕቆም ከለኻ ኼር ስለ ዝፈተኻሎም ኢኻ ኣብ መንጎኻ ናብ መንጎኦም ውን ራሕማ ከም ዘሎ ተርኢ ኣለኻ ማለት እዩ ወየቁሉ ነቢይ صለ ላሁ ለ ወሰለም አራሒሙና የርሓሙሁም ራሕማን ይርሓሙ መን ፊ ልኣርض የርሓሙኩም መን ፊ ሰማእ ይርሓሙ መን ፊ ልኣርض የርሓሙኩም መን ፊ ሰማእ ብላ ስብሓንሁ ወተዓላ እቶም ራሕማ ዘለዎም ርህራሀ ዘለዎም ንሰብ ኼር ዝፈትዉ الله سبحانه وتعالى ون كرهرها اللوم ايو الله سبحانه وتعالى كرهرها اللوم ايو سلزي توم امر يزر لو هزب انتدعى راح ريحك اللوم خير ناتهم سناي ناتهم انتدعى فتيخا الله سبحانه وتعالى تبسما يزر لون نعاخا كرحمك ايو كرهرها لك ايو الراحمون يرحمهم الرحمن ارحموا من في الأرض يرحمكم من في السماء كمون ትመበገስ ኢኻን ደፋ ኢኻን ነዚ ኣምር ብልማዕሩፍ ወናሂ ዓን ሙንከር ክትገብር ከለኻ እንታይ ክኸውን ኣለዎ ክብሪ ኣላ ስብሓን ወተዓላ ንምቋም ልኡልነት ኣላ ስብሓን ወተዓላ ንምሕላው ምክንያቱ ኣላ ስብሓን ወተዓላ ኩሉ ግዜ ክንምእዘዞ ኣለና ዝኣዘዘና ክንፍፅም ኣለና
ምክንያቱ ንሱ ልዑሉን ክቡሩን ስለ ዝኾነ ትእዛዝናቱ ድማ ልዑሉን ክቡሩን እዩ ሞኒ ነቲ ትእዛዝ እንተ ደኣ ኣኽቢርካ እንተ ደኣ ኣቕምካ ንኣላ ስብሓን ወተዓላ ተኽብር ኣለኻ ማለት እዩ። ምክንያቱ ቃሉን ትእዛዛቱን እሽኢልካ ትቕበል ኣለኻ ማለት እዩ። እቲ ነዚ ትእዛዛት እዚ ዘይሰምዕ ነዚ ትእዛዛት እዚ ዘይቕውም ግን ንኣላ ስብሓን ወተዓላ ብጣዕሚ ደፊርዎ ማለት እዩ። ድፍረት እዩ ዝቝፅር እቲ ከምዚ ጌርካ ንኣላ ስብሓን ወተዓላ ዝሃበካ ትእዛዝ ዘይምቕባል ንዑ ደፍሮ ኣለኻ ማለት እዩ። ወላቲ ቃልናቱ ትእዛዝናቱ ቅጭጫ ይበለካን ማለት እዩ። ስለዚ እቲ ኣስላማይ ብሓቂ ዝበሃል ንኣላ ስብሓን ወተዓላ ብኩሉ ክእለቱ ኩሉ ክቡርን ልኡልን ነገራቱ ንኣላ ስብሓን ወተዓላ ክፈድዮ ኣለዎ ማለት እዩ። ትእዛዝ ኣላ ስብሓን ወተዓላ ንክቀውም ለይትን መዓልትን ክቃለስ ኣለዎ። ነቢ ሰለ ላሁ ዓለይሂ ወሰለም ምእንቲ እዚ ሃይማኖት እዚ ንምቋም ዝወርዶም ዝነበረ ጉድኣት ቀሊል ኣይነበረን። ከም ነቢ ሰለ ላሁ ዓለይሂ ወሰለም እውን ተጎድአ የለን። ኣንብያ ኣላህ ስብሓን ወተዓላ ኩሎም እውን ናብ ህዝቢ ንምብፃሕ ብዙሕ ሽግራት ኣጓኒፍዎም እዩ፣ ብዙሕ ጉድኣት እውን ወሪድዎም እዩ። እቲ ጉድኣት እናወረዶም ከሎ ድማኒ ብምንታይ ይቕበልዎ ነይሮም? ብርጉእ ልቢ ይቕበልዎ ነይሮም። ብፍፁም ካብ ትዕግስቲ ኣይወፁን። የቁሉ ዓብዱላህ እብን መስዑድ ረዲየላሁ ዓንሁ ቃል ከአኒ أنظر إلى رسول الله صلى الله عليه وسلم يحكي نبيا من الأنبياء صلوات الله وسلامه عليه ضربه قومه فأدموه وهو يمسح الدم عن وجهه يقول اللهم اغفر لقومي فإنهم لا يعلمون اللهم اغفر لقومي فإنهم لا يعلمون. ابن مسعود رضي الله عنه يقول الرسول صلى الله عليه وسلم حدق زي نرى أخوه من كله لكع كنتي ቅድሚ ሕጂ ሓደ ካብቶም ኣንብያ ኣላህ ዝገብሮ ዝነበረ ልክዕ ከምኡ ገይሩ ህዝቡ ምስ ወቕዕዎ ደም ምሰልፅሉ ነቲ ደሙ እናደረዘ እንታይ ይብል ነይሩ? ኣንታ ጎይታይ መሓሮም ኢኻ። ምክንያቱ እዞም ሰባት እዚኦም ዝገበርዎ ስለ ዘይፈልጡ እዮም፣ ዘይምፍላጥ እዩ ከምዚ ገይሮዎም። ኣላሁማ ኣፊር ሊቀውሚ ፈኢነሁም ላ ያዕለሙን። ኣንታ ጎይታይ ነዞም ህዝበይ እዚኦም መሓሮም ኢኻ፣ ምክንያቱ ትገብርዎ ዘለዉ እንታይ ከም ምዃኑ ኣይፈለጡን ኢሎም እነቢ ሰለ ላሁ ዓለይሂ ወሰለም እዛረቡ ነይሮም። እዘን እዚ ነገር እዚ ክትገብርን ከለኻ ክትፍፅምን ከለኻ ክብሪ ንኣላ ስብሓን ወተዓላ ስለ ዝኾነ ብዙሕ ሽግራት እውን ተወረደካ ፀቕጢ እንተመፀካ እውን ክትስከመ ኣለካ ማለት እዩ። ምእንቲ ምንታይ? ምእንቲ ክብሪ ኣላ ስብሓን ወተዓላ ንምቓም። ሙንከር ወይ ጌጋ ርኢኻ ንጌጋ ክትዕሪ ከለኻ ወይ እውን ንሰናይ ነገር ሰብ ክትሕብርን ከለኻ እንታይ የድልየካ ማለት እዩ? ሕክማ ዝበሃል የድልየካ። ሕክማ ማለት ከዓ እንታይ እዩ? ጥበብ ማለት እዩ። እንግሊዝኛ እንተ ከም ትርጉሞ ኮይና ሕክማ ጥበብ ማለት እዩ። ስለዚ ነዚ ጥበበኛ ክትከውን ኣለካ። ከማ ቃል ላ ስብሓን ወተዓላ እድዑ ኢላ ሰቢል ረቢካ ብልሕክመቲ ወልመውዒظት ልሓሰና ادعو إلى سبيل ربك بالحكمة والموعظة الحسنة. فالحكمة كتبكم وأخوه علماء أبلو هو وضع الشيء في موضعه. أخونا نقر نناتو كتبون كلها إذي حكمة زبها سلزين تسب كتئزوزون كلها ويكا حبيرتا كتبون كلها تقيقا خطرئون كلها كل جزية ቀዳማይ ነገር ናብቲ ፅቡቕ ዘረባን ህድኣትን ጌርካ ብፅቡቕ መልሓስ ክትዛረቡ ኣለካ። ኣላ ስብሓነ ወተዓላ ንነቢና ሙሳ ዓለይሂ ሰላም ናብ ፊርዖን ምስሊ ኣኾ እንታይ ኢልዎ? ከምኡ ውን ሃሩን ምስኡ ነይሩ ማለት እዩ። ኢذሃባ ኢላ ፍርዓውና እነሁ ጠغ ፈቁላ ለሁ ቀውላ ለይናን لعله يتذكر أو يخشى مع أن فرعون كحيد نيرو عبت عبيت نيرو زرباز قبل يكون النيرو جن الله سبحانه وتعالى مجمر يا أخو زوم كله موسى هارون فرعون كيدهم تزاربوا
ዳዕዋ ክገብርሉዎም ስኣዘዞም ኣላ ስብሓን ወተዓላ ፈቁላ ለሁም ቀውላ ለይነን ልምሉም ቃል ልስሉስ ቃል ጥዑም ቃል ጌርኩም ተዛረብዎ ብናልባሽ ናብ ሓቂ ምለስ ዝኸውን ካብ ኣላ ስብሓን ወተዓላ ካብ ጎይትኡ እውን ይፈርህ ክኸውን ኢሉ ኣላ ስብሓን ወተዓላ ኣዚዝዎም ማለት እዩ። ስለዚ እቲ መጀመርያ ክትዛረብን ከለኻ ተጓይኻ ክትንድር ክትሓርቕ የብልካ እንታይ ደኣ ፅቡቕ ዘረባ ጌርካ ክትዛረብ ኣለካ ማለት እዩ። ግን ሓደሓደ ግዜ እውን ነቲ ነገር ብሓይሊ ክትምልሰሉ ብሓይሊ ክትዛረቦ እውን የድሊ ይኸውን። ግን እዚ ከዓ ቦትኡ ኣለዎ፣ እዚ እውን ቦትኡ ኣለዎ ማለት እዩ። ስለዚ እቲ ናይ ልምሉም ቃል፣ ናይ ልስሉስ ቃል፣ ናይ ጥዑም ቃል ቦታ ኣለዎ። እቲ ናይ ሓያል ቃል ብርቱዕ ቃል ድማ ቦትኡ ኣለዎ ማለት እዩ። ኣን ላ ስብሓን ወተዓላ እውን ኣብ ካልእ ኣያ ተዳርኢና ያ አዩሃ ነቢዩ ጃሂድ ልኩፋር ወልሙናፊቂና ወغሉظ ዓለይህም ኢልዎ ማለት እዩ። ወغሉظ ዓለይህም እغሉظ ዓለይህም ማለት በርታዕ ኢኻ ሓይል ኢኻ ማለት ብጥዑም ቃል ኣይኮነን እንታይ ደኣ ብሓይሊ ብኢድ ኮይኑ ብኻልእ ኮይኑስ ብሓይሊ ትቃለሶም ኣለካ ኢልዎ ኣላ ስብሓን ወተዓላ ማለት እዩ። ስለዚ እቲ ኣምር ብልማዕሩፍ ወናሂ ዓን ሙንከር ዝገብር ሰብ ነዚ ነገር እዚ ተጠንቂቑ ከስተባህለሉ ኣሎ ከስተባህለሉ ኣለዎ። ሱፍያን ኣثውሪ ይብል ላ የእምሩ ብልማዕሩፍ ወላ የንሃ ዓን ልሙንከር ኢላ መን ካነ ፊህ ثላث ኽሳል። ሱፍያን ኣثውሪ ይብል ኣምር ብልማዕሩፍ ዝገብር ወይ ከዓ ናሂ ዓን ሙንከር ዝገብር ሰለስተ ነገራት ክህልዎ ኣለዎን። ንሰን ከዓ ረፊቁ ፊማ የእምሩ ረፊቁ ፊማ የንሃ ማለት ሕያዋይ ክኸውን ኣለዎ ክእዝዝ እንከሎን ከጠንቅቕ እንከሎን እዚ ትግበሩ ክብል እንከሎ ወይ ከዓ እዚ ግበሩ ክብል እንከሎ ሕያዋይ ክኸውን ኣለዎ። በዓል ጥዑም ዘረባን ጥዑም ቃልን ክኸውን ክዛረብ ኣለዎ። ከምኡ ውን ይብል ዓድሉን ብማ የእምሩ ብሂ ዓድሉን ብማ የንሃ ዓን ፍትሓዊ እውን ክኸውን ኣለዎ በቲ ዝእዝዞ ዘሎን ካብቲ ዝኽልክሎ ዘሎን። ከዛሊክ ሳልሰይቲ ዓሊሙን ብማ የእሙር ዓሊሙን ብማ የንሃ ከምኡ ውን እዚ ግበሩ እዚ ኣይትግበሩ ክብሉ እከሎ እታ ነገር ዝእዝዛ ዘሎ እንታይ ከም ምዃና ክፈልጣ ኣለዎ ማለት እዩ። እታ ዘጠንቀቕ ዘሎ እውን ብዛዕባ እንታይ ከም ምዃና ክፈልጣ ኣለዎ ማለት እዩ። ማለት ካብ ድንቁርና ተበጊሱ ይኮነን እንታይ ደኣ ካብ ፍልጠት ተበጊሱ ኣምር ብልማዕሩፍ ወናሂ ዓን ሙንከር ክገብር ኣለዎ ማለት። ምክንያቱ እንተ ደኣ ዘይፈልጥ ኮይኑ ንሰብ ከጋግኢ ደኣ እምበር ናብ ኼር ናብ ቁኑዕ ክመልስ ኣይኮነን እንታይ ደኣ ካብቲ ዘለዎ ካብ ቁኑዕ መንገዲ እውን ከጥፍኦም እዩ ማለት እዩ። ወልኢማሙ ኣሕመድ ረሒማሁ ላህ ይብል የእምሩ ብልረፍቅ ወልክضዕ ፈኢን ኣስመዑሁ ማ የክረህ ላ የغضብ ፈየኩን ዩሪዱ ኣን የንተስራ ሊነፍሲ። ወዲ ሰብ ኩሉ ግዜ ኣምር ብማዕሩፍ ወናሂ ዓን ሙንከር ክገብር ከሎ ብህድኣትን ርግኣትን ጥዑም መልሓስን ክገብሩ ኣለዎ። ምናልባሽ እቶም ትዛረቦም ዘለኻ ሰባት እቶም ተጋጊኹም ትብሎም ዘለኻ እቶም ተብርሃሎም ዘለኻ ሕማቕ የስምዑካ ይኾኑ፣ ሕማቕ መልሲ ይምልሱልካ ይኾኑ፣ ወላ እንተመለሱልካ ክትኩሪ የብልካን። ምክንያቱ እንተ ደኣ ኮሪኻ ምናልባሽ ካብቲ ዝነበርካዮ ኢኽላስ ወፂእካ ኣብ ክንዲ ምእንቲ ኣላ ስብሓን ወተዓላ ተቆጢዕካ ዝነበርካ ምእንቲ ነፍስኻ ተቆጢዕካ ክትምልሰሎም ምእንቲ ከይተኣቱ። ምክንያቱ ሶም ሕጂ ንኣብነት እዝን እዝን ጌጋ ኢልካዮም መፂኦም እሶም ሕማቕ ዘረባ ስሚዖም ኻ ተፃሪፎም ኻ እንተ ደኣ ክትጠርፎምን ብከምኡ ክትምልሰሎምን ኮንካ ሕጂ ንነፍስኻ ኢኻ ትከላኸለላ ዘለኻ ማለት እዩ፣ ንነፍስኻ ኢኻ ትቆጣዓላ ዘለኻ። ስለዚ ካብቲ መስመር ምእንቲ ከይትወፅእ ወላ እውን ሕማቕ እናስምዑካ ከለዉ ንስኻ ብሕማቕ ዘረባ ሕማቕ ከተስምዖም የብልካን። ወዲ ሰብ ኩሉ ግዜ ብጥዑም መልሓስ ብህድኣትን ብርግኣትን እንተ ደኣ መፂእካዮ እሰምዓካ እዩ፣ ንኽሰምዓካ እውን ቁሩብ እዩ። ኢላ ሓደ ክልተ እንተዘይኮይኑ መብዛሕትኡ ሰብ ጥዑም መልሓስ ኣነ ይፀልየ ዝብል የለን። ወላ እውን እቲ ዝፃረፍ ሰብ ወላ እውን እቲ ክፉእ ሰብ ኩሉ ግዜ ንነፍሱ ኣብ ነፍሱ ክትመፁ ከለካ ጥዑምን ጥዑም መልሓስን ጥዑም ዘረባን እዩ ዝፈቱ። ስለዚ ዘረብኻ ኩሉ ነቲ ዳዕዋ ትቦ ዘለኻ ወይ ከዓ ነቲ ኣምር ብማዕሩፍ ወናሂ ዓን ሙንከር ትገብረሉ ዘለኻ ንዕኡ ዘኽርን ንዕኡ ዘሐርቕን ዘረባ ጌርካ ከዓ ንዕኡ ካብቲ ዘለዎ
ገበን ንኽወፅእ ኢልካ ሕማቕ ዘረባ እንተ ደኣ ተዛሪብካዮ እዚ ነገር እዚ ጠቓሚ ኣይኮነን፣ ምናልባሽ ጉድኣቱ ይበዝሕ ይኸውን። በል እንተ ደኣ ምናልባሽ እውን ንሰብ ክትመኽሮን ከለኻ ኩሉ ግዜ ኣብ ቅድሚ ሰብ እንተ ደኣ መኺርካዮ እሞ ኸዓ እንተ ደኣ ጌጋ ትገብር ኣለኻ ኢልካዮ እንተ ደኣ ሰብ ሰሚዑ እዚ ሰብ እዚ እቲ ዝትብሎ ዘለካ ምናልባሽ እውን ኣይቅበሎን ይኸውን። ስለዚ ነሲሓ ክትህብን ከለኻ ክትመኽሮን ከለኻ ኣብ መንጎኻን ኣብ መንጎኡን ቀስ ጌርካ ክትመፁ ከለኻ እዚ ብዝያዳ ትወዲ ሰብ ዝፈትዎ ኣገባብ እዩ። ስለዚ ኩሉ ግዜ እቲ ዘድሊ እንታይ እዩ? እዚ ሰብ እዚ ካብቲ ዘለዎ ጌጋ ንኽቁጠብ፣ ካብቲ ዘለዎ ጌጋ ንኽምለስ ዘይኮነን እሞ ከዓ እንታይ ክትገብር ኣለካ? ንስኻ እውን እቲ ንዕኡ ዝጠቅም መገዲ ርኢኻ፣ እቲ ንዕኡ ዝጠቅም ሜላ ርኢኻ ኣብ ቅድሚ ሰብ ከይከሸፍካን ከይክሻሕካን ክትሕብሮ ኣለካ ማለት እዩ። ምክንያቱ ይብል ልኢማም ሻፍዒ መን ዋዓظ ኣኻሁ ስራ ፈቀድ ነሰሓሁ ወዛነሁ ወመን ዋዓظሁ ዓላንየተን ፈቀድ ፈضሐሁ ወዓበሁ። ሓደ ሰብ ንሓዉ እንተ ደኣ ንበይኑ ምፅኡ መኺርዎ እዚኡ ነሲሓ ሂብዎ ዝበሃል ዳኣ እምበር እቲ ኣብ ቅድሚ ሰብ ዝዛረቦን ኣብ ቅድሚ ሰብ ከምዝን ከምዝን ዶ ይገበርካን ኢሉ ዝኸሽሖ እዚ ሰብ እዚ ፈጢሓ እዩ ገይሩሉ ዳኣ እምበር ካልእ ኣይገበረሉን ኢሉ ልኢማም ሻፍዒ ረሒሙሁላህ ተዛሪቡ ማለት እዩ። ኦ ንስኻ እንታ ኣምር ብልማዕሩፍ ወናሂ ዓን ሙንከር ትገብር ዘለኻ እውን ነብስኻ ክትቆፃፀር ኣለካ። ምኽንያቱ ነዚ ጉዳይ እዚ ትሰኪምካ ክትከይድ ከለኻ ኩሉ ሰብ ኣዒንቱ ናባኻ ክኸውን እዩ፣ ኣዒንቱ ናባኻ ከፍጥጥ እዩ። ስለዚ ኩሉ ግዜ ኣብ መንገዲ ክትፀንሕ ኣለካ። ነቲ ሙንከር መጀመርያ ንስኻ ክትርሐቕ ኣለካ፣ ነቲ ኸይር ድማኒ ኣቐዲምካ ንስኻ ክትገብሮ ኣለካ። ሊኣን ላ ስብሓን ወተዓላ የቁል ያ አዩሃ ለذነ ኣመኑ ሊማ ተቁሉነ ማ ላ ተፍዓሉን ከቡረ መቕተን ዕንደ ላሂ አን ተቁሉ ማ ላ ተፍዓሉን ሊማ ተቁሉነ ማ ላ ተፍዓሉን ክብለና ከሎ ኣላ ስብሓን ወተዓላ ስለምንታይ ኢኹም ዘይትገብርዎ ነገር ብዛዕባኡ ትዛረቡ? እዚ ከዓ ንኣላ ስብሓን ወተዓላ ብጣዕሚ የቐጥዖ እዩ። ከቡረ መቕተን ዕንደ ላህ ከምዚ ዓይነት ተደኣ ኮንካ ማለት ዘረባኻን ግብርኻን በበይኑ እንተ ደኣ ኮይኑ ኣላ ስብሓን ወተዓላ ብጣዕሚ ኣይፈትዎን እዩ፣ ይፀልኦ እዩ። ስለዚ እቲ ኣምር ብልማዕሩፍ ወናሂ ዓን ሙንከር ዝገብር ሰብ ንገዛእ ርእሱ ባዕሉ ኣርኣያ ክኸውን ኣለዎ። ነቶም ዝሕብሮም ዘሎ፣ ነቶም ተጋጊኹም ኢሉ ምኽሪ ዝህቦም ዘሎ ኣብነት ናቶም ክኸውን ኣለዎ፣ ኣብነት ክኸውን ኣለዎ። ምእንቲ እታ ጉዳይ ኣምር ብልማዕሩፍ ወናሂ ዓን ሙንከር ክገብር እንከሎ ቃሉ ንገዛእ ርእሱ ይቕበሎ ማለት እዩ። እንተ ደኣ ንስኻ ካልእ ትገብር ዘረበኻ ካልእ ተግባርካ ድማ ካልእ እንተ ደኣ ኮይኑ ግን ንገዛእ ርእሱ እቶም ሰባት እቶም ምኽሪ ትበቡ ዘለኻ ዘረባኻ ይክቕበልዎን እዮም። ንመጀመርያ ነፍሱ ዘይዕሪኢሎም ክምልሱልካ እዮም። ካልኣይ ነገር ኣብ ርእሲኡ እውን ምናልባሽ ነዞም ሰባት እዚኦም በቲ ትዛረቦ ዘለኻ ወይ ከዓ በቲ ሒዝካዮ ዘለኻ መርገፅ እውን ክላገፁ ይጅምሩ እሞ ከዓ እንታይ ይኸውን ማለት እዩ? ነዞም ሰባት እዚኦም ኣብ ክንዲ ካብቲ ዝነበሮ ጌጋ ተድሕኖም ከም እንደገና ኣብቲ ዲን ክዛረቡ ነቲ ዲን ክላገፅሉ ብሰንኪኻ ስለ ደደፋፋእካዮ እንታይ ይኸውን ማለት እዩ? እቲ ዝገብርዎ ዝነበሩ ገበን ከይኣክል ኣብ ርእሲኡ ካልኣይ ገበን ወሲኾም ማለት እዩ። እዚ ክበሃል እንከሎ ግን ኣነ እንተ ደኣ ኣምር ብልማዕሩፍ ወናሂ ዓን ሙንከር ክገብር ከለኹ ሙሉእ ዘይጉድል ክኸውን ኣለኒ ማለት ኣይኮነን። ምክንያቱ ዘይጋገ የለን። ግን እቲ ጌጋኻ ምጡን ጌጋ ክኸውን እከሎ ማለት ኩሉ ግዜ እተተጋግኻ እስትቕፋር ትገብር ተውባ ትገብር እንተ ደኣ ኮንካ ነዚ ጉዳይ እዚ ክትገብሮ ወይ ከዓ ነቲ ኣምር ብልማዕሩፍ ወናሂ ዓን ሙንከር ክትገብሮ እዙዝ ኢኻ። ስለዚ እቲ ቅድሚ ሕጂ ዝጠቐስናዮ ማለት እዩ ኣነስ ሙሉእ ዘይጉድሉ ከዘይኮይነ ኣምር ብልማዕሩፍ ወናሂ ዓን ሙንከር ክገብር ኣይክእልን እየ ማለት ኣይኮነን። እንታይ ደኣ እቲ ዝበለፅን ትቕኑዕን ንስኻ ነቲ
ኣምር ብልማዕሩፍ ናይ ዓን ሙንከር ትገብርሉ ዘለኻ ነቲ ጌጋታት ጌጋ ኢል ናበልካ ንሰብ ትመክር ዘለኻ ነቲ ፅቡቕ ፅቡቕ እዩ ግበርዎ ትብል ዘለኻ ብቐዳምነት ንስኻ ከተተግብሮ ከለኻ እዚኡ እቲ ዝበለፀ ኣገባብ እዚኡ እቲ ዝበለፀ መንገዲ ንብላ ኣለና ማለት እዩ። ግን እንተ ደኣ ጉድለት ኣለካ ኮይኑ ኣነስ ጉድለት ኣለልካ ነፍስኻ ክትሕዝ ጥራይ ማለት ኣይኮነን እንታይ ደኣ ንኻልእ እውን ከተብርህ ትኽእል ኢኻ ማለት እዩ። ስለዚ ና ወላ እውን ንስኻ ኣብ ጌጋ እናወድእካ ከለኻ ንኻልእ ሰብ እዚ ነገር እዚ ጌጋ ከም ምዃኑ ክተቕሰሎም ኣለካ ክጋገ ክትሪኦም ከለኻ ውን ይኸዋና እዚ እውን ክግበር የብሉን ክትብል ኣለካ ኣነ ብኣይ ጀሚረ ብኣኹም ንኩላሕና እዚ ነገር እዚ ቅድሚ ኣላ ስብሓን ወተዓላ የወንጅለና እዩ ገበኒ ኢልካ ክትዛረብ ኣለካ ማለት እዩ። ስለዚ እቲ ጌጋ ኩሉ ግዜ ጌጋ እዩ ንስኻ ጌርካዮ ካልኦት ገይሮም ሞ ኩሉ ግዜ ጌጋ ካብ ምዃኑ ስለ ዘይተርፎ ነቲ ጌጋ ኩሉ ግዜ ኩላህና ክንፀልኦ ኣለና ኩላህና እውን ንኽጠፍእ ክንቃለስ ኣለና ማለት እዩ። ሓደ ኢድ ኮይንና ድማ ክንሰርሕ ኣለና። እንተ ከምዚ እንተ ዘይኮይኑ ኸ እንተ ደኣ ነዚ ኣምር ብልማዕሩፍ ወናሃይ ዓን ሙንከር ዝበሃል ሰዋእን ንሕና እቶም ሓፋሽ ህዝቢ ከምኡ ውን እቶም ምሁራን ዝበሃሉ እቶም ዕልሚ ዘለዎም እቶም መሻይኽ ዝበሃሉ ከምኡ ውን እቶም ሓላፍነት ተዋሃቡ መራሕቲ መንግስቲ ይኹኑ መራሕቲ ቀቢላ ይኹኑ ማለት ዝኾነ ይኹን ስልጣንን ሓላፍነት ዘለዎም እንተ ደኣ ነዚ ነገር እዚ ዘይተገደሱሉ እቲ ጉዳይ እንታይ ክኸውን ማለት እዩ? ኩሉ ግዜ እቲ ብልሽውናን እቲ ሕማቕ ነገርን ክንዛሕ ማለት እዩ ክበዝሕ ማለት እዩ ኣብቲ ህብረተሰብ ብዝያዳ ክዕብልል እዩ። እቶም ሰብ ኼር እናዋሓዱ እናደኸሙ ክኸዱ እዮም። እቶም ሰብ እከይ እቶም ገበርቲ እከይ ድማኒ ሓይሊ እናገበሩ እናበዝሑ እናደንፍዑ ክኸዱ ስለ ዝኾኑ ፅባሕ ንግሆ እቲ ኮንቱ እቲ ባጥል ከም ቁኑዕ ከም ሓቂ ኮይኑ ክረአዩ ሓቂ ድማ ከም ኮንቱ ኮይኑ ክረአዩ እንተ ኣብ ሓደ ህብረተሰብ እቲ ጌጋ እቲ ሙንከር እንተ ተባዚሑ ኼር ክትገብር ከለኻ እቲ ሰብ ንገዛእ ርእሱ ክግረም እንታይ ዝገብር ዘሎ ኢሉ እንታይ ዝገብር ዘሎ ኢሉ ክግረም ማለት እዩ። ስለዚ ምእንቲ እዚ ከይርከብ እቲ ሕማቕ እቲ እከይ ምእንቲ ከይዕብልል ኩላህና ክንሳተፍ ኣለና፣ ኩላህና ክንቃለስ ኣለና። ነቲ ኼር ብመልሓስናን ብኢድናን ብልብናን ክንቃለሰሉ ኣለና። ምእንቲ ንሱ ንኽዕብልል ንሱ ንኽበዝሕ እቲ እከይ ንኽጠፍእ ድማ ኩላህና ክንቃለስ ኣለና ማለት እዩ። እንተ ደኣ ከምዚ ዘይገበርና እቲ ህብረተሰብ እስልምና ንገዛ ርእሱ ብዙሕ ሽግራት ክወርዶ ይኽእል ማለት እዩ። ሓደ ካፍቲ ሽግራት ካብቲ ረሕመትላ ስብሓን ወተዓላ ክስጎግ እዩ ክርገብ እዩ እዚ ህዝቢ እዚ ወላ ስብሓን ወተዓላ በኒ እስራኤል ንምሕጂ ነዚ ነገር እዚ ስለ ዘየኽበርዎ ነቲ ኣምር ብልማዕሩፍ ዝበሃል ወናይ ዓን ሙንከር ስለ ዘይተገደሱሉ ኣላ ስብሓን ወተዓላ ብሰንኪ እዚ ረጊምዎም እዩ። የቁሉ ላሁ ስብሓን ወተዓላ لعن الذين كفروا من بني إسرائيل على لسان داود وعيسى بن مريم ذلك بما عصوا وكانوا يعتدون كانوا لا يتناهون عن منكر فعلوه لبئس ما كانوا يفعلون. إذن الله سبحانه وتعالى تلعنا خورد لهم كله مرقم خورد لهم كله خفتي رهره الله سبحانه وتعالى خصقهم كله حد خفتي تنكتات تينيرو كانوا لا يتناهون عن منكر فعلوه لبئس ما كانوا يفعلون فم نت منكر قبر خل نمحدم ذ جق ي ذ جبن لم يزارب ينبرون سلذ الله سبحانه وتعالى قزعوم كمኡ ون برتسب اسلمنا ኣبز الدنيا ዚኣ ون هلكت كورد يኽእل ዩ بمنታይ نذ نجر ت أ زيقم كمت زبلናي هلكت نخل ملت أمر بالمعروف ونهي عن منكر እንተ ደኣ ዘየለ እቲ ሙንከር ክበዝሕ እቲ ሙንከር ምስ በዝሐ ድማ ኣላ ስብሓን ወተዓላ መቕዘፍቲ እንተ ደኣ ውሪዱ ንኹሉ ዩ ክቐዝፍ ኢልና ነርና ማለት እዩ። ተቁ ፊትነተ ላ ትሲበና ለذና ظለሙ ምንኩም ኻሳ ወነቢ صለ ላሁ ለ ወሰለም ጉዳይ ኣምር ብልማዕሩፍ ወናሃይ ዓን ሙንከር ክዛረብሉ ከለዉ ልክዕ ከም ሓንቲ መርከብ ገይሮም ገሊፆሞ እዮም። ይቁል ነቢ ሰለም መሉ ልቃኢሚ ዓላ ሕዱድ ላህ ወልዋቅዕ ፊሃ ከመሊ ቀውምን እስተሃሙ ዓላ ሰፊና فأصاب بعضهم أعلاها وبعضهم أسفلها فكان الذين في أسفلها إذا استقوا من الماء مروا على من فوقهم فقالوا
لو أنا خرقنا في نصيبنا خرقا ولم نؤذ من فوقنا فإن يتركوهم وما أرادوا هلكوا جميعا وإن أخذوا على أيديهم نجوا ونجوا جميعا. النبي صلى الله عليه وسلم أبز حديث زي يبلو مثل القائم على حدود الله مالت أتي نتمنكر منكر النابلة ذكر أخل كمون ثمثال نايتي منكر زقبر لك كم ذا حانتي مركب جيريخ قلت لكم إلى النبي صلى الله عليه وسلم الساخة حانتي مركب لعلن تحت زنبرا مالتي تسافرتي مصديبو قليئهم أبلا علي كوينهم قليئهم أبتحتي ثامركب سريرهم منا قشو خلوه ناخد خلوه حج بحري أماي مالتي ناتقوعزو خلوه ما ينتدع لليهم ثم أبتحتي زلوه انتاي قبرو نيرهم طبعا ما يكرخبوا انتدع أخوينهم ما يكرخبوا انتدع أخوينهم انتاي قبرو نيرهم نلعلي يديبوا مالتي ثلاثة ثلاثة شعر بعد شعر مستيبون لعلي انت إلهم إحنا سنزوم أبلع لزلو أواردنا كل جزية نتعنا أحلفنا ما يدرينا أننا بلنا خابنا خابنا تسكيبنا تحتنا وردنا ومو أبكن دي لعلي تحتنا أننا بلنا نعوم نقود سي إذا تحتنا هنا يمتشم دلائنا أخن قبرو لنا غيرنا سلزي أبزاه تحت خعيتنا نزا مركب زيئة نشتو بكو نخال غيرنا بو ما يتوسدنا إلهم كخوعتون تدعى جميرهم ቀዳት ገብሩላ እንተ ደኣ ጀሚሮም ቶም ኣብ ላዕሊ ዘለዉ ስቕ ኢሎም ይርኡ መስለኩም እሞ ቶም ኣብ ላዕሊ ዘለዉ እንተ ደኣ ስቕ ኢሎም በዓሎም ፈልጡ ደይቲ ታሕቲ ናቶም ኢሎም እንተ ደኣ ስቕ ኢሎም እንታይ ክኸውን ማለት እዩ እታ መርከብ ኩላ ብታሕቲ ስለ ዘንኮልዋ ብታሕቲ ስለ ዝቐደድዋ ማይ መሊኣ ክትጠልቕ እያ ማለት እዩ ግን እንታይ ክገብሩ እዮ ዘለዎም እቶም ኣብ ላዕሊ ዘለዉ ልክዕ እታ መርከብ ናይ ኩሎም ስለ ዝኾነት እሞ ከዓ እንተ ደኣ ተቐዲዳ እውን ኩሎም ክጠፍኡ ስለ ዝኾኑ ነዚ ጌጋዘ ክግበር እንከሎ እቶም ኣብ ላዕሊ ዘለዉ ንገዛርእሶም ክግበር ከም ዘይብሉ ክዛረቡ ኣለዎም ክቃለሱ ኣለዎም ክኽልእዎም ኣለዎም ክኽልክልዎም ኣለዎም ማለት እዩ እንተ ደኣ ክልኪሎሞም ኩሎም ካብቲ ምጥላቕ ካብቲ ሞት ናፃ ክወፁ እዮም ኢሎም ነቢ ስለ ላ ለ ሰለም ልከታ ህዝቢ እስልምና ወይ ከዓ እቲ ሕብረተሰብ እስልምና እታ እማ ናይ እስልምና እውን ከምዚያ ኢሎም ገሊፆም ማለት እዩ እንተ ደኣ ነንሕዕዳ ዘይተማኸረት እንተ ደኣ እቶም ጌጋ ዝገብሩ ዘለዉ ያዕ ዝብሎም እንተ ደኣ ዘይተረኽበ ትጋገዩ ኣለኹም ነውሪ ዝብሎም እንተ ደኣ ዘይተረኽበ ባዕሎም ፈልጡ ነብሶም ኣጥፊኦም ኢልካ እንተ ደኣ ስቕኢልካ ስቕኢልካ እንተ ደኣ ርኢኻዮም ፅባሕ ንጎ እቲ መቕፃዕቲ ናብኦም ጥራይ ኣይኮነን ዝወርድ እንታይ ደኣ ንኩሉ ክልክም ከም ምዃኑ እነቢ ስ ሰለም ገሊፆምና ማለት እዩ እንተ ደኣ ኣምር ብልማዕሩፍ ወናሃይ ዓን ሙንከር እውን ተገዲፉ ኣላ ስብሓን ወተዓላ ካብቲ ዘውርዶ መቕፃዕቲ ዱዓ እውን ኣይቀበልን እዩ ዓን ሑዘይፈተ ረዲ ላሁ ዓንሁ ዓን ነቢይ ስለ ላሁ ለ ሰለም ቃል ወለذ ነፍሲ ብየድህ ለተእምሩና ብልማዕሩፍ ወለተንሃውና ዓን ልሙንከር ኣው ለዩሽከና ላሁ ኣን የብዓث ዓለይኩም ዕቃብ ምን ዕንድህ ثመ ለተድዑነሁ فلا يستجيب لكم ثم لتدعنه فلا يستجيب لكم النبي صلى الله عليه وسلم يبلغ ابز حديث ذي والذي نفسي بيده محلو له مالت يوم بيتي تنفاسي نفسي أبئدو زلا قويتاي مالت يوم بالله سبحانه وتعالى يمحلو له النبي صلى الله عليه وسلم لتأمرن بالمعروف ولتنهون عن المنكر معروف كقبر تأزوزو ويكاء قبن قيقاء يقدف لكم ክትቃለሱ እንተ ደኣ ዘይተረኸብኩም ኣላ ስብሓን ወተዓላ መቕፃዕቲ ከውርደልኩም እዩ ሽዑ ከዓ ዱዓ ጌርኩም ኣላ ስብሓን ወተዓላ ዱዓኹም እውን ኣይቅበሎን እዩ መ ለተድዑነሁ ፈላ የስተጂቡ ለኩም። ስለዚ ኣምር ብማዕሩፍ ናይ ዓለ ሙንከር እተ ተገዲፉ እቲ ኣስባብ ናይ እጃበት ዱዓ እውን ተቆሪፁ ማለት እዩ ኣላ ስብሓን ወተዓላ ዱዓና እውን ኣይቅበሎን እዩ ጉዳይ ናይ ኣምር ብልማዕሩፍ ወናሃይ ዓን ሙንከር ክሳዕ ክንዲዚ ኣገዳሲ ከም ምዃኑ በሪሁልና ማለት እዩ። ኣብ መጨረሻ ካብቲ እዚ ሓዲስ እዚ ዝረኣናዮ ፋኢዳታት እንተ ክንወስድ ኮይና እቲ ኣምር ብልማዕሩፍ ወናሃይ ዓን ሙንከር ዝበሃል ሓደ ካፍቲ ናይ እምነት ጨናፍር ከም ምዃኑ በል ካፍቲ ቀንዲታት ናይ እምነት ከም ምዃኑ በሪሁልና ማለት እዩ። ኢማም ሙስሊም ኣብቲ ኣብ ኪታብ ልኢማን
ኣብኡ ባብያን ከውኑ ነሃይ ዓን ልሙንከር ምን ልኢማን ኢሉ ምፅዎ ማለት እቲ ኣምር ብማዕሩፍ ነሃይ ዓን ልሙንከር ካብ ኢማን ከም ምዃኑ ኢሉ ጠቒስዎ ማለት እዩ። ካብቲ ተረዳእናዮ ኣብዚ ደርስታትና እውን እንተ ደኣ ሓደ ሰብ ኣብ ነፍሱ ጉድኣት ከም መቕተልቲ ከም ማሕረምቲ ወይ ከዓ መግረፍቲ ወይ ከዓ ገንዘቡ እንተደኣ ፈሪሁ ምናልባሽ ካብቲ ናይ ኣምር ብልማዕሩፍ ወነሃይ ዓን ሙንከር ብኢድካን ብመልሓስካን ካብኡ ክመሓር ይኽእል ዑድር ኣለዎ ማለት እዩ፣ ምኽኒት ኣለዎ። ምኽንያቱ ኣብ ነፍሱን ኣብ ውላዱን ወይ ኣብ ገንዘቡን እንተደኣ እቲ ጉዳይ ክበፅሕ እንተደኣ ኮይኑ እዚ ሰብ እዚ ምኽኒት ኣለዎ ዑድር ኣለዎ። ላኪን ብልቡ ነዚ ነገር እዚ ክፀለ ግን ዑድር የብሉን ምኽኒት የብሉን ብልቡ ናሃይ ዓን ሙንከር ወኣምር ብልማዕሩፍ ክገብር ኣለዎ ማለት እዩ። እዚ እዩ ብሓፈሽኡ እቲ ዝወሰድናዮ ናይ ሎም መዓልቲ ሓዲትን ናይ ዝሓለፈ ሰሙንን ናይ ሎም ደርስና በዚ ይደምደም። ነስአል አላህ ስብሓነ ወተዓላ አን የንፈዕና ብማ ሰሚዕና ወአን ዩዓሊመና ማ የንፈዑና ወሰለ ላሁ ዓላ ነቢይና ሙሐመድ ወዓላ አሊሂ ወሰሕቢሂ ወሰለመ አጅማዒን።